ትብሉ ኢኹም። እግዚኣብሔር እዩ ዝዛረብ ዘሎ። ኣብ ህይወትና እዚ ቃል እዚ ክዓዪ፣ ከምቲ ንሰብ ተሰሎንቄ ዝተባህሎም ተነገረሎምን፣ ነቲ ቃል ከም ቃል ኣምላኽ እምበር ከም ቃል ሰብ ጌርኩም ስለ ዘይወሰድኩምዎ ይብል። እዚ ሕጂ ዝንገረና ዘሎ ናይ ሰብ ቃል ኣይኮነን፣ ናይ እግዚኣብሔር ቃል እዩ። ናይቲ ኢሉ ዝኾነሉ፣ ናይቲ ኣዚዙ ዝቖመሉ፣ ናይቲ ብሓደ ዘረባ ሰማይ ዝዝርግሖ፣ ንምድሪ ኸኣ ዝኻስሳ ይብል መጽሓፍ ቅዱስ። እንጌራ ምኽሳስ ኢኽን ትፈልጣ ሓቀ? እግዚኣብሔር ግና እንታይ ካሲሱ ይብል? ንምድሪ ይኻሰሳ እዩ ዝብል። ቃል ብቓላ ንምድሪ ዝኻስሶ ይብል። ዕቤት ስልጣኑ ደረት ዘይብሉ እግዚኣብሔር ስለ ነምልኽ፣ ንእግዚኣብሔር ብእልልታ ብጣቕዒት ክብሪ ኣምጽእሉ። ሃሌሉያ። ኣብዚ ዝዛረብ ዘሎ ኣነ እዩ ዝብል ዘሎ። እዚ ኣነ እዚ እቲ ዝዓበየ ናይ እግዚኣብሔር መግለጺ እዩ። ኣነ ክብል ከሎ እግዚኣብሔር ኣብ ቅድሚ እዚ ኣነ ደው ክብል ዝኽእል ወላ ሓደ የለን። ኣነ እብል ኣሎ እምበኣር፣ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ምስ በለ ይብል እግዚኣብሔር ምስኡ ኣለታ። ስለዚ ዝሓስብ ሓሳብ ንዓና ዝኸውን ሓሳብ ዘለዎ እግዚኣብሔር እዩ። እቲ ዝሓስቦ ሓሳብ ከኣ መፈጸምታ ክገብር፣ ደሓን ክገብር፣ ተስፋ ክገብር፣ እዚ ሰለስተ ነገር እዚ ኣብቲ ሓሳቡ ኣሎ ማለት እዩ። እዛ ቃል እዚኣ ምእንቲ ኣዚና ከነስተማቕራ፣ ንመን እዩ ዝበሃል ዘሎ እዚ ቃል እዚ? ኣብቲ ግዜ እቲ ንኤርምያስ እዚ ትንቢት እዚ ክመጽእ ከሎ፣ ደቂ እስራኤል ኣብ ባርነት እዮም ዝነበሩ። ናይ ባቢሎን መግዛእቲ ኣብቲ ህይወቶም ነይሩ። ማእሰርቲ ናይ ባርነት ኣለዎም፣ ኣርዑት ናይ ባርነት ኣለዎም፣ ሕሰም ናይ ባርነት ኣለዎም። እቲ ዝሓልፍዎ ብመግዛእቲ፣ እቲ ክፉእ ኩነታት ዝበሃል ኣብ ህይወቶም ይስልጥን እዩ ዘሎ። ኣብዚ ግዜ እዚ፣ ኣብቲ ዘይጥዑም ንህይወት፣ ኣብቲ ዘይምቹእ ዝኾነ ነገር እዩ እግዚኣብሔር መልእኽቲ ናብ ኤርምያስ ዘምጽእ ዘሎ። እቲ መልእኽቲ ኸኣ፣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ እዩ ዝብል ዘሎ። መፈጸምታን ተስፋን ክህበኩም ከኣ ሓሳብ ደሓን እምበር ናይ ክፉእ ኣይኮነን ይብሎም ኣሎ። እዚ መልእኽቲ እዚ ቃል ብቓሉ ክንሪኦ ከለና፣ እናብላዕኻ፣ እናስተኻ፣ እናኸደንካ፣ እናሞቕካ ክትብሎ ከለኻ ዝሰርሕ ይመስል። እዚ ግን ኣንጻር ኩነታቶም፣ ኣንጻር እቲ ዝሓልፍዎ ዘለዉ፣ ኣንጻር እቲ ዘይጥዑም ኩነታት እናሓለፉ ከለዉ ግና እግዚኣብሔር ኣነ ዝሓስበልኩም ዘለኹ ሓሳብ እፈልጦ እየ ኢሉ። እዚኣ ኢለ ክጅምር እየ ስብከተይ። ብዙሕ ግዜ ምስ እግዚኣብሔር ዘየሰማምዓና እዚ እዩ። ንሕና እቲ ንሓልፎ ኢና ንርኢ፣ እግዚኣብሔር ግን እቲ ንበጽሖ እዩ ዝርኢ። ኣሜን። ነዚ ንሕና እንታይ ንርኢ? እቲ ንሓልፎ ዘለና፣ እቲ ሕጂ ዘሎ፣ እቲ ኣብ ህይወትና ዝገጥመና ዘሎ ንርኢ። እግዚኣብሔር ግና ኪንዮዚ ርእዩ ስለ ዝርኢ፣ ነቲ ዝሪኦ ዘሎ ምርኣይ ከኣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ ኢሉ። ምኽንያቱ ካብዚ ዘይጽቡቕ ኢልኩም ትሓስብዎ ዘለኹም ጽቡቕ ከውጽእ ይኽእል እየ እዩ ዝብል ዘሎ። እግዚኣብሔር ኣብቲ ባህሪኡ ብርሃን ካብ ጸልማት እዩ ኣምጺእዎ። ኣብ ጸልማት ብርሃን ይብራህ ኢሉ። ስለዚ ካብ ጸልማት እዩ ብርሃን በሪሁ። ካብቲ ክፉእ ከኣ እግዚኣብሔር ጽቡቕ ኣውጺኡ። ካብቲ ማራ ጥዑም ነገር ኣውጺኡ። ካብቲ በላዒ ብልዒ ኣውጺኡ። ስለዚ እግዚኣብሔር ነገራት ናይ ምቕያር ስልጣን ኣብ ኢዱ እዩ። እዚ ሕጂ ትሓልፍዎ ዘለኹም ባርነት ክኸውን ይኽእል፣ ዘይሕሰም ክኸውን ይኽእል፣ ግና ኣነ ይሓስብ ኣለኹ ካብዚ ጽቡቕ ነገር ከውጽእ እየ እዩ ዝብሎም ዘሎ። ሎሚ ኣብ ህይወትኩም ብብዙሕ ሸነኹ፣ ብብዙሕ ዝኹርንዓቱ ዘይጥዑም ኩነታት ክንሓልፍ ንኽእል ኢና። እግዚኣብሔር ግና ንሰናይ ዝልውጦ እግዚኣብሔር እዩ። ኣብ መጽሓፍ ቅዱስ ኣብ ክልተ ጥቕሲ ከነንብብ ኢና። ሓንቲ ማቴዎስ 14:15 ከምዚ ይብል። ማቴዎስ 14:15 ብፍላይ ክጅምር ከሎ ምስ መሰየ ይብል። ትማሊ ጸሓይ ክዓርብ ከሎ ኢልና ተዛሪብና ዶ ነዊሕ? ትማሊ ጸሓይ ክዓርብ ከሎ፣ ደሓር ምስ ወግሐ ይብል። ጸሓይ ምዕራብ ተስፋ ምቑራጽ እዩ። እቲ ምውጋሕ ከኣኒ ናብ ጽቡቕን ናብ በረኸትን ምእታው እዩ። ኣብቲ ጸሓይ ዝዓረበሉ ብዙሕ ዝተፈላለየ ሕማም ኣምጺኦም ናብኡ፣ ግና ንሱ ንኹሎም ኢዱ ኣንቢሩ ኣሕወዮም ይብል። ምስ ወግሐ ኸኣ እቶም ጽቡቕ ለይቲ ዝሓደሩ፣ በቲ ኢዱ ተፈዊሶም ጥዕና ዝረኸቡ፣ ምስ ሓወዩ፣ ምስ ወግሐሎም፣ ተድልየና ኢኻ ኢሎም ደልዮሞ። ስም ኣምላኽ ዝተመስገነ ይኹን። ምስ ከፍኣና ዘድልየና ጎይታ፣ ምስ ሕለፈልና ኸኣ ክንደልዮ ይግብኣና እዩ። ኣብቲ ጸገምና ዝበጽሓልና ጎይታ ምስ ረሃወልና ክንረኽቦ የድልየና እዩ ኢልና ኔርና ማለት እዩ። ኣምላኽ ይመስገን። እዛ ጽሕፈት ከንብባ እየ። ምስ መሰየ ዘረባ እዩ እዚ ምስ መሰየ ዝብል። ድሕሪ መስዩ ተስፋ ምቑራጽ እዩ። ብድሕሪኡ ክግበር ዝከኣል ነገር የለን። ዘረባ እዩ። ስለዚ ንሓዞ፣ ነቕልበሉ። ምስ መሰየ ደቀ መዛሙርቱ ናብኡ ቀሪቦም፣ እዛ ቦታ በረኻ እያ፣ ምድሪ ኸኣ መስዩ እዩ። እምበኣርሲ እዞም ሰባት ናብ ዓድታቶም ኣትዮም ንርእሶም እንጌራ ክዕድጉ ኣሰናብቶም በልዎ። እታ ናይ መወዳእታ ቃል እንታይ ኢሎም? ኣሰናብቶም። ኩልኹም በልዋ። ምኽንያቱ ምድሪ መስዩ፣ ዝብላዕ ከኣ የለን። እዚ ዘለናዮ ቦታ ኸኣ በረኻ እዩ። ስለዚ ናይ ምድሪ ምምሳይ፣ ናይቲ ቦታ በረኻ ምዃን፣ ናይቲ ዘይምህላው ድምርማር፣ ሰብ ክርኢ ከሎ ሕጂ እቲ ዘለዎ ኩነታት ኣብዚ እዩ ዝሓስብ ማለት እዩ። ኩሉ ግዜ ንሓስቦ እቲ ዘለናዮ እዩ። ንሓስቦ እቲ ንሪኦ እዩ። ክመሲ ሪኦም፣ በረኻ ምዃኑ ሪኦም፣ ዝብላዕ ከም ዘየለ ምስ ረኣዩ፣ ሓሳባት መጺኡ፣ ሓሳብ ሰብ መጺኡ። ሓሳብ ሰብ እንታይ ዝብል ሕጂ መጺኡ? ኣሰናብቶም፣ ኣሰናብቶም። በረኻ እዩ፣ ኣሰናብቶም። መስዩ፣ ኣሰናብቶም። ዝብላዕ የለን፣ ኣሰናብቶም። ረኣዩ፣ ሓሳብ ሰብ እዩ። ሓሳብ ሰብ ካበይ ይነቅል? ካብቲ ዝሪኦ። መስዩ ክብል ከሎ፣ በረኻ እዩ ክብል ከሎ፣ ዝብላዕ የለን ክብል ከሎ ዝሓስቦ ሓሳብ ሰብ እየ ዝብል ዘለኹ ርኢኹሞ ኣለኹም። ካልኣይቲ ጥቕሲ ከንብበልኩም እየ፣ ማርቆስ 15:32። እስኪ ሕጂ እንታይ ኢና ክንሓስብ? ንሕና እናሓሰብናስ እግዚኣብሔር ከይሓስበልና እንዶ እዩ እቲ ዘረባ። ሕጂ ኣነ ዝሓስበልኩም ዘለኹ ሓሳብ እፈልጦ እየ ስለ ዝበለ፣ እዚ ኣብ ከምዚ ኩነታት ከለዉ ንሱ ኸኣ ዝበሎ ንርኣይ። ማርቆስ 15:32፣ የሱስ ንደቀ መዛሙርቱ ጸዊዑ በሎም፣ እዞም ህዝቢ እዚኦም ሰለስተ መዓልቲ ምሳይ ገይሮም እዮም እሞ፣ ዝበልዕዎ ስለ ዘይብሎም የደንግጹኒ ኣለዉ። መገዲ ኸይከዱ ኸኣ ጾሞም ከሰናብቶም ኣይፈቱን። ኣምላኽ ዝተመስገነ ይኹን። ኣብ መንገዲ ኸይደኽሙ ኸኣ ጾሞም ከሰናብቶም ኣይፈቱን። ስም ኣምላኽ ዝተመስገነ ይኹን። ክልቲኤን በበይነን እየን። ኣብ ሓሳብ ስጋ ክንርኢ ከለና፣ ምድሪ መስዩ ስለ ዝኾነ፣ እዚ ቦታ ዘለናዮ በረኻ ስለ ዝኾነ፣ ዝብላዕ ስለ ዘየለ ኣሰናብቶም። ጎይታይ ክሓስብ ከሎ ኸኣ፣ ስለ ዘይበልዑ ጾሞም ክሰዶም ኣይክእልን እየ ኢሉስ ኣየሰናብቶምን። ኣሜን ኣሜን በሉ ነዚ እምበር። ኣሜን እዩ እምበር እዚ ደኣ። ስለዚ ንሕና ንሓስቦ በረኻ እንዳረኣና ስለ ንሓስብ፣ እቲ ሓሳብና ንእሽተይ እዩ። ዓቕምና ኸኣ ውሱን ድሩት ስለ ዝኾነ፣ እቲ በረኻና፣ እቲ ጸልማትና፣ እቲ ዘይምህላው ናብ ሓደ ውሳኔ፣ ናብ ሓደ ሓሳብ ከምጽኣና ከሎ፣ ጎይታ ግና የደንግጹኒ ኣለዉ። ኣብ መገዲ ኸይደኽሙ ኸኣ ጾሞም ከሰናብቶም ኣይፈቱን። ኣነ ኸኣ ዝሓስቦ ሓሳብ ኣለኒ እዩ ዝብል ዘሎ። ስሙ ብሩኽ ይኹን። ነዚ እዩ ሕጂ ኣነ ዝሓስበልኩም ዘለኹ ሓሳብ እፈልጦ እየ ዝብል ዘሎ። ኣብ ልዕሊ እቲ ንሕና ንዓና ንሓስቦ ንላዕሊ ናቱ ሓሳብ ይበልጽ። ስም ኣምላኽ ይባረኽ። ንሕና በቲ ጸልማት ዝኾነን በቲ በረኻት ዝኾነን ናይ ምስንባትን ናይ ምኻድን ክንሓስብ ከለና፣ ንሱ ግና ወሲኹ ይሓስበልና። ጾሞም ክኸዱ ኣይፈቱን፣ ሰለስተ መዓልቲ ምሳይ ገይሮም ከሰናብቶም ኣይፈቱን ይብል ኣሎ። ዮሃንስ 5ይ ምዕራፍ። ብዙሕ ግዜ ብዛዕባ እንጌራ ብዙሕ ተኣምራት ዝገበረ የሱስ ክርስቶስ፣ ክልተ ግዜ ከምኡ ዝገበረ እቲ ቀዳማይ ስለ ዘይሰርሐ እዩ። ልቢ እንድሕር ደኣ ዘይጌርካ ካልእ ይሰርሕ ከም ብሓድሽ። ኣብ መጽሓፍ ቅዱስ ከም ብሓድሽ ዝበሃል ነገር እንድሕር ኣንቢብኩም ኣብቲ ቀዳማይ ስለ ዘይሰርሐ እዩ። ካልኣይ መግቢ ዝገበረ ጎይታና በቲ ቀዳማይ ናይ መግቢ ነገር ኣጽኒዖም ስለ ዘይሓዙ እዩ። ብዙሕ ግዜ የደጋግመልና ማለት እዩ። ብዙሕ ናይ እንጌራ ምድግጋም ንርኢ ኢና። ኣብዚ ምዕራፍ እዚ ዮሃንስ 6:5 እዚኣቶም እንጌራ ምእንቲ ክበልዑስ ካበይ ክንዕድግ ኢና ክብል ከሎ ንሪኦ። ቁጽሪ 5 እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና በሎ ይብል። እቲ ክገብሮ ዝደለየስ ባዕሉ ፈሊጡ ነበረ እሞ እዚ ዝበሎስ ምእንቲ ክዕዘቦ ኢሉ እዩ ይብል። ረኣይዎ፣ ሓሳብና ኣሎ፣ ሓሳብ ናይ ኣምላኽ ከኣ ኣሎ። ብዛዕባ ሓደ ነገር ዝገጠመና ንሕና ንሓስብ ኢና፣ እቲ ሰማያዊ ኣቦና ኸኣ ብዛዕባ እቲ ዝገጠመና ንሱ ኸኣ ብዛዕባና ይሓስብን ይሓልን እዩ። ኣምላኽ ዝተመስገነ ይኹን። ስለዚ እዚ ዝበሎስ እንታይ ከም ዝብል ንኽፈልጥ ኢሉ እዩ ይብል። ሽዑ ኣብቲ ጥቕኡ ዝነበረ እንድርያስ ከምዚ ኢሉ፣ ክልተ ዓሳን ሓሙሽተ ጎጎን ዝሓዘ ቆልዓ ስለ ዝነበረ፣ ኣብዚ ኢሉ፣ ኣብዚ ክልተ ዓሳን ሓሙሽተ ጎጎን ዝሓዘ ቆልዓ ኣሎ። እዚኤን ክንድዚ ግና ነዚ ክንድዚ ዝኣክል ሰብ እንታይ ይጠቕማ? ንሱ ዝሓስቦ ኸኣ ነተን ክልተ ኣምጽእወን እሞ ክባርኸን እየ ክብል ከሎ ንርኢ። እግዚኣብሔር እተመስገነ ይኹን። ስለዚ እቲ ሓሳብና ንዓና ንሓስቦ ኣሎ፣ እግዚኣብሔር ግና ዝያዳና ንዓና ይሓስብ። ስሙ ዝተባረኸ ይኹን። እስኪ ገለ ገለ ሰባት ኣብ መጽሓፍ ቅዱስ ኣጸቢቑ ነዚ ምርዳእ ክኾንልና ክሕግዘና ዝኽእል ሓደ ብዛዕባ ኣቦና ኣብርሃም ክንዛረብ ኢና። ኣቦና ኣብርሃም ኣብ 12 ምዕራፍ እዩ ተጸዊዑ። ነገር ግን 11 ምዕራፍ ኣብቲ መወዳእታ ዘፍጥረት ተንቢብኩም ኣዚኹም ክትፈትዎ ጽሑፍ 11 ኣብቲ መወዳእታ ኩሉ ግዜ ንዑ ኣንቢብኩም ኣብ 12 ክትኣትዉ እመኽረኩም። ምኽንያቱ ካብ ኡር ከለዳውያን ወይ ከዓ ካብቲ ደቡባዊ ዒራቕ ዝበሃል ብናይ ኣቦኡ ፍቓድ እዩ ወፂኡ መፂኡ። ብናይ መን ፍቓድ ኢለ? ብናይ ኣቦኡ ታራ ፍቓድ ተመሪሑ እዩ መፂኡ። ግና ኣብ ናይ ኣቦኡ ታራ ተመሪሑ እናመፀ ክነሱ ኣቦኡ ታራ ኣብቲ ካራን ይመውት። ምስ ሞተ ልክዕ ኣብዚ ግዜ እዚ ኣብዚ ተስፋ ዝቆረጸሉ ካብዚ ኸ ናበይ ይቕጽል ናበይ መደብ ይኸይድ ኣብ ዝብለሉ እዋን እዩ እግዚኣብሔር ዝተገለጸሉ። በየን ክኸይድ ኢሉ ኣብ ዝሓስበሉ፣ ካብዚ መቐጸልታይ ከ እንታይ እዩ ኢሉ ኣብ ዝተጨነቐሉ ግዜ እግዚኣብሔር ከኣ ንኣብራም ተገለጸሉ። ኣሜን። ኣብቲ ዝጸልመተኩም እግዚኣብሔር ምግላጽ ይኹነልኩም። ኣብቲ ማንታ ሓሳብ ዝኾነ ኣብ ህይወትኩም እግዚኣብሔር ኣብኡ ምግላጽ ይኹነልኩም። ኣብቲ ካብዚ ንኔውስ ናበይ ገጸይ ክኸይድ እየ፣ እቲ ዝተደጊፈዮ ዝመጻእኹ፣ እቲ መሪሕኒ ዝመጸ፣ እቲ ኣሚነዮ ዝወጻእኹ ኣብዚ ጠሊምኒ ኣብ ትብልሉ ሰዓት እግዚኣብሔር ምርሒት ይሃብኩም። ልክዕ ኣብዚ ሰዓት እዚ እዩ እግዚኣብሔር ናብ ኣብርሃም መጺኡ። ስሙ ብሩኽ ይኹን። ተስፋ ዝገበርካዮ ኣብ ዝጠለመካ ግዜ፣ ተኣማሚንካዮ ኣብ ዝወጻእካሉ፣ ኣብ ዝኸድካሉ፣ ኣብ ዝሞተ ግዜ እግዚኣብሔር ብጣልቃ ይእተወልኩም። ሃሌሉያ። ስለዚ ኣብዚ ሰዓት እዚ እዩ መጺኡ። ንኣብርሃም ከኣ እንታይ ኢልዎ? ኣነ ናብ ዘርእየካ ምድሪ፣ ካብ እንዳ ኣቦኻ፣ ካብ እንዳ ኣዝማድካ፣ ኣነ ናብ ዘርእየካ ምድሪ ኣቢልካ ውጻእ ኢልዎ። ቧ፣ ኣቦይ እኳ ተኣሚኑ፣ እስኻ ደኣ ትእመን ኢኻ ኢሉ ኸኣ ናበይ ከም ዝወጽእ ከይፈለጠ ይብለና ናይ ዕብራውያን ጸሓፊ። ናበይ ከም ዝኸይድ ከይፈለጠ ብእምነት ተኣዘዘ። ስም ኣምላኽ ይባረኽ። ሰብ ከማን ተደጊፈ መጸ፣ ኣቦይ ከማን ተደጊፈ መጸ። እስኻ ደኣ ሰማይን ምድርን ዝፈጠርካ እግዚኣብሔር ከመይ ዘይጽግዓካ፣ ከመይ ዘይውከለካ ኢሉ ብእምነት ክወጽእ ከሎ ንሪኦ። ስም ኣምላኽ ይባረኽ። ሓደ ተስፋ ግና ሂብዎ ንኣብርሃም ውላድ ከም ዝህቦ እግዚኣብሔር ተዛሪብዎ ነይሩ። ኣብርሃም ከኣ ብኣምላኽ ኣመነ ይብል። ኣብርሃም ከኣ ብኣምላኽ ኣመነ ይብል። ኣሚኑ ከኣ ወፂኡ እናተጓዓዘ ከሎ፣ መቸም ሓደ ሓደ ግዜ ክንኣምን ቅልጥፍ ንብል ኢና፣ ኣብቲ መንገዲ ከኣ መሊስና እምነት ላዕልን ታሕትን እያ ትብል። ጻድቕ ሸውዓተ ሳዕ ይወድቕ፣ ይትስእ ከኣ እያ ትብል። ብትንሳኤ እዩ ዝውድእ። እግዚኣብሔር ደጊፉስ ብምትንሳእ እዩ ዘወድኦ። እምበር ናይ እምነት ምውዳቕሲ ኣሎ። ምትሳእ ከኣ ኣሎ። ኣብቲ 12 ምዕራፍ ኣሚኑ ወጺኡ። ኣብቲ 15 ምዕራፍ ክትሪኦ ከለኻ ኸኣ ልቡ ክጀጁ ከሎ ይረአ። ኣብርሃም፣ ዋልታኻ ኣነ እየ፣ ኣይትፍራሕ ከኣ ኢልዎ ሽዑ። ምኽንያቱ ኣብኡ ዝዛረቦ ዘሎ፣ ስቕ ኢለ እየ በይነይ ዝኸይድ ዘለኹ ኢልካኒ ግን ኣይገበርካዮን ኣለኻ ምስ በሎ፣ ኣብርሃም፣ ዋልታኻ ኣነ እየ፣ ኣይትፍራህ፣ ዝበልክዎ ክገብሮ እየ ኢልዎ። ደሓር እግዚኣብሔር ሓደ ነገር ገይሩ፣ ሕጂ ስምዕዎ። ኣብ ድንኳን ይነብር ነይሩ። ድንኳን ኩልኹም ትፈልጥዋ ኢኹም፣ ንእሽተይ እያ። ንኣብርሃም ኢልዎ፣ ካብ ድንኳንካ ውጻእ ኢልዎ። ሎም መዓልቲ ካብ ንእሽተይ ነገር ኣምላኽ የውጽእኩም። ካብቲ ሰማይ ዘየርእየኩም ኣምላኽ የውጽእኩም። ልክዕ ኣብዚ ድንኳን ከሎ ክርኢ ኣይክእልን እዩ። ኣብ ድንኳን ክትነብር ከለኻ ናይ ድንኳን ኢኻ ትሓስብ። ዓቕምን ስፍሓትን ነገርካን ኩሉ ምርዳእካን ክንዲ ቴንዳ ኢኻ ትሓስብ። ምኽንያቱ ሓደ እኳ ኣይሃብካንን ይብል ነይሩ። እግዚኣብሔር ግን በል ካብ ቴንዳኻ ውጻእ ኢልዎ። ካብ ቴንዳ ውጻእ ኢልዎ በቲ ለይቲ እቲ። ሰማይ ከኣ ርእይዎ። ከዋኽብቲ ቁጸር ኢልዎ። እቲ ኣምላኽ ክቑጸር ኣይክእልን እዩ ኢልዎ። ዘርእኻ ከምኡ ክኸውን ኢልዎ። ኣብርሃም ብሓደ ይሓስብ፣ እግዚኣብሔር ከኣ ብወለዶ፣ ብሃገር ደረጃ፣ ብዓለም ደረጃ ይሓስብ። ኣሜን። ንሱ ዝሓስበልካ ይኹነልካ። እሱ ዝሓስበልና ከኣ እዩ ዝውሕጠና። እሱ ዝሓስበልና ከኣ ክወርሰና እዩ። ንሕና ብሓደ ንጭነቕ፣ ኣብርሃም ግና ወለዶ እዩ ዝርእየሉ ዘሎ። እግዚኣብሔር ወለዶ ወለዶ እዩ ዝርኢ ዘሎ። ሓደ ኣይሃብካንን፣ ሓደ እኳ ኣይሃብካንን ክብል ከሎ፣ እግዚኣብሔር ግና ብዛዕባ ኣብርሃም ዝሓስብ ዘሎ ፍጥረት ብምሉኡ ብኣብርሃም ክባርኾ። ከዋኽብቲ ክትቆጽር ኣይከኣልካን፣ ሕጂ ኸኣ ሑጻ በል ቁጸር ከኣ ኢልዎ። ደገ ምውጻእ ጽቡቕ እዩ፣ ርኢኹሞ? ሎሚ ኣብታ ንእሽተይ ነገር ጥራሕ እንድሕር ኣቲና፣ ኣምላኽ ምርዳእና ይፈውሶ። ምርዳእካ እዩ ዘንብረካ። ክንዲ ምንታይ ርድኢትን ምስትውዓልን ንረክብ፣ ክንድኡ ዝርግሐ ንረክብ። ኣምላኽ ኣብ ምስትውዓልና ይባርኸና። ክንዲ ምስትውዓልና ኢና ንነብር፣ ክንዲ ምስትውዓልና ኢና ንንቀሳቐስ። ስለዚ ኣምላኽ ርድኢትና እዩ ክፍውሶ ዘሎ። ሕጂ ክፍውሶ ከሎ፣ ኣብዛ ቴንዳ እዚኣ እስኻ ንዓኻን ሰበይትኻን ትኣክል ደኣ እሞ ከመይ ጌርካ ወለዶ ክትርኢ? ውጻእ ደገ ኢልዎ። ውጻእ ደገ ኢልዎ። ውጻእ ደገ። ሰማይ ረኣዮ፣ እንድሕር ትኽእል ኮንካ በል ከዋኽብቲ ቁጸሮ ኢልዎ። ኣይክእልን እየ ኢሉ። ክቑጸር ኣይከኣልን እዩ። በል ዘርእኻ ከምኡ ዘይቁጸር ክኸውን እዩ። ሓመድ ምድሪ ኸኣ ቁጸር ኢልዎ። ኣይቁጸርን እዩ። ዘርእኻ እምበኣር ከምኡ ክኸውን እዩ ኢልዎ። ሽዑ እቲ ጽሑፍ እንታይ ይብል? ኣብርሃም፣ ኣብራም ብኣምላኽ ኣመነ፣ ንጽድቂ ኮይኑ ኸኣ ተቖጽረሉ ይብል። ሽዑ እቲ ልቡ እንታይ ገይሩ? እወ ትኽእል ኢኻ ኢልዎ። ግና ካብ ድንኳንኩም ከይወጻእኹም ሰማይ ከይረኣኹም ንእግዚኣብሔር ክትኣምኑ ኣይትኽእሉን። ኣምላኽ ሎሚ ካብቲ ጸቢብ ነገር የውጽኣና። ካብ ቴንዳኻ ከይወጻእኻ ዝረአ ነገር የለን። ቀጺሉ 16 ምዕራፍ ከኣ ካልእ ዛንታን ታሪኽን መጺኡ። ምኽንያቱ ጻድቕ ይወድቕ ይትንስእ፣ ጻድቕ ይወድቕ ይትንስእ፣ ጻድቕ ይወድቕ ይትንስእ እሞ ኣብ መወዳእታ ግን ብትንሳኤ ስለ ዝውድኦ ኣብቲ 16 ምዕራፍ ከኣ ካልእ ጌጋ ይመጽእ። እታ 16 ምዕራፍ ክትውድእ ከላ ኣብራም ወዲ 86 ዓመት ነበረ ኢላ እያ ትውድእ። እታ 17 ምዕራፍ ክትጅምር ከላ ኸኣ ንኣብርሃም እግዚኣብሔር ወዲ 99 ዓመት ምስ ኮነ ተገልጸሉ ይብል። ናይ 13 ምዕራፍ ፍልልይ ኣሎ። ኣብ 16ን ኣብ 17ን ዘፍጥረት ጸጥ ኢሉ እግዚኣብሔር ን13 ዓመት በቲ ኣብርሃም ዝተጋገዮ ዘረባ የለ፣ ገለ የለ። ክግለጸሉ ከሎ ግና መጺኡ እንታይ ኢልዎ? ኣነ እቲ ኩሉ ዝኽእል ኣምላኽ እየ ኢልዎ። እስኻ ኣሚንካ፣ ስለ ዘይኣመንካ ተጠራጢርካ፣ ኣነ ግን ሕጂ እውን እብለካ ኣለኹ፣ እቲ ኩሉ ዝኽእል ኣምላኽ እየ ኢልዎ። ኣብ ቅድመይ ተመላለስ። እንታይ ማለት እዩ? ዘረባ እዩ። ወጺኻ ኣለኻ። ተስፋይ ክፍጽሞ ኣብቲ መንገዲ ተስፋ እቶ እዩ ዝብሎ ዘሎ። ወጺኻ ኣለኻ። ኣብ ቅድመይ እንታይ ኩን? ተመላለስ። ፍጹም ከኣ ኩን ኢልዎ። ጎዲልካ ኣለኻ። ናይ እምነት ምጉዳል። ቦታ ምግጋይ ጌርካ ኣለኻ። እንተ ደኣ ክትመጽእ ትኽኢልካ ግን ኣነ ተስፋይ ክፍጽሞ ይኽእል እየ ኢሉስ እንታይ ኢልዎ መሲልኩም ሽዑ? ረኣዩ። ክሳብ እዛ ሰዓት እዚኣ ኣብራም እዩ ነይሩ ሽሙ። ትርጉም ኣብራም ከኣ ዓብዪ ኣቦ እዩ ዝትርጎም። ኣብዛ ሰዓት እዚኣ ግን ሃ ወሲኹ ኣብርሃም ኢልዎ። ኣብርሃም ማለት ከኣ ኣቦ ብዙሓት። ካብ ዓቢ ኣቦስ ናብ ምንታይ ኣምጺእዎ? ኣቦ ብዙሓት። ሓደ ኸኣ የለን። ግና እግዚኣብሔር ሓደ ነገር እዩ ዝገብር ዘሎ። ኣብርሃም ክብሎ ከሎ ኣቦ ብዙሓት እዩ ዝብሎ ዘሎ። የለን እኮ። ኣየ እግዚኣብሔር ስሙ ብሩኽ ይኹን። ዘይብልካ ከለኻ ኣብቲ ሓሳቡ እዩ ዝዛረብ ዘሎ እግዚኣብሔር። ኣሜን በለኒ ሎመዓልቲ። ኣብቲ ሓሳቡ እዩ ዝዛረብ ዘሎ እግዚኣብሔር። ኣብቲ ኣብኡ ዘሎ እናረኣየ እዩ ዝዛረቦ ዘሎ ንኣብርሃም። ኣብርሃም ክርኢ ከሎ የለን፣ የብሉን፣ ንኣብርሃም ዝበሃል ወላ ሓደ የብሉን። እግዚኣብሔር ግና ዝሓስቦ ዘሎ እዩ ዝዛረቦ ዘሎ። ኣታ ኣቦ ብዙሓት ይብሎ እሞ፣ ኣቤት ከኣ በል እሱ። ኣሜን። ከምዛ ዋዛ እኮ እያ ኣትይዋ። እግዚኣብሔር ሽሙ ቀይሩሉ፣ ኣብርሃም ክብሎ ጀሚሩ። ኣቦ ብዙሓት እብሎስ ግልጽ ሆይ ከኣ ይብል። ስሙ ብሩኽ ይኹን። ኣነ ዝሓስበልኩም ዘለኹ ሓሳብ እፈልጦ እየ ክብል ከሎ እግዚኣብሔር ነዚ እዩ። ንሕና ብሓደ ንሓስብ፣ ንሓደ ዘይብልና ንብል። እግዚኣብሔር ክሓስብ ከሎ ግን ናይ ብዙሕ እዩ ዝሓስብ። መፈጸምታ ዘለዎ፣ ደሓን ዘለዎ፣ ናይ ደሓን ሓሳብ። ኣብርሃም ሓደ ዝጽዋዕ ዘይብሉ ከሎ ግና ንሱ እንታይ ኢልዎ? ኣቦ ብዙሓት ዶ ይብሎ? ኣቤት ይብል። ክንደይ ደስ ይብል። ኣነ ክፈትዋ መዓት እየ። ኣብኣ ምስ በጻሕኹ ክፈትዋ ርኢኹም ኣይትፈልጡን። ምኽንያቱ ዘይብልካ ከለኻ እቲ እግዚኣብሔር ዝሪኦን እቲ እግዚኣብሔር ዝሓስቦን እዩ ዝገልጸሉ ዘሎ። ኣታ ኣቦ ብዙሓት ይብሎ እሞ ኣቤት እናበለ ኣትዩ ናብቲ በረኸት። ኣሜን። ስለዚ እዩ ኣነ ዝሓስቦ ዘለኹ ሓሳብ እፈልጦ እየ ዝብል ዘሎ እግዚኣብሔር። ንሕና ንሪኦ ነቲ ኣብ ቅድሜና ዘሎ፣ እግዚኣብሔር ዝሪኦ እቲ ናይ ጽባሕ ወሲኹ። ንሕና ንሓስቦ እቲ ሎም መዓልቲ ንሪኦ ዘለና፣ እግዚኣብሔር ግና ናይ መጻኢ እናረኣየ እቲ ፍጻሜኡ እናረኣየ እዩ ዝዛረብ። ነዚ እዩ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩም፣ ሓሳብ ደሓን እምበር ናይ ክፉእ ኣይኮነን ዝብል ዘሎ። ኩሎም ኣቦታትና ከም ወዱ ይስሐቅ ዝኣመሰሉ እውን እንተኾነ፣ ይስሐቅ ወዱ እንድሕር ደኣ ርኢኹሞ፣ ኣብቲ 26 ምዕራፍ፣ ኣምላኽ ከምዚ ኢሉ ከዕልሎ ከሎ ንርኢ። ኣቦኻ ኣብርሃም፣ ኣቦኻ ኣብርሃምሲ ስለ ዝተኣዘዘ ንዓይ ብኣይ ስለ ዝኣመነ ተባሪኹ ኢልዎ። ተባሪኹ። ንስኻ ኸኣ እዩ ድብሎ ዘሎ። እንድሕር ደኣ ቃለይ ሰሚዕኻ እንታይ ክትከውን ኢኻ? ክትባረኽ ኢኻ። ይስሐቅ ኣብቲ ግዜ እቲ፣ እቲ ምድሪ ድርቂ እዩ ኮይኑ ነይሩ። ዓመት ጥሜት እዩ ኮይኑ ነይሩ። ከም ኩሉ ሰብ ክጓዓዝ ሻንጥኡ ኣዳልዩ እዩ ዝነበረ። ግና መገዲ ኣቦኡ መንገዱ ኣይነበረን። ንኣብርሃም ናብ ዘርእየካ ውጻእ ኢልዎ። ንይስሐቅ ግን ኣብ ዘለኻዮ ተቐመጥ። መገዲ ነፍሲ ወከፍና በበይኑ እዩ። ኣምላኽ ዘሕልፈና መንገዲ በበይኑ እዩ። ኣቦን ወድን ከማን ሓደ መንገዲ ይከዱን። ንሓደ ውጻእ ናብ ዘርእየካ ኺድ ይብሎ፣ ንሓደ ኸኣ ኣነ ናብ ዘርእየካ ምድሪ ተቐመጥ። ድርቂ እዩ ዝሓስብ ይስሐቅ። ከይመውት እዩ ዝሓስብ ዘሎ ብምኽንያት እቲ ዘሎ ጥሜት። ነገር ግን ይስሐቅ እኳ ጥሜትን ሞትን እንተረኣየ፣ እግዚኣብሔር ግና ጽጋብ ይርኢ ነይሩ። እግዚኣብሔር ግና ዘሪኡ ብዙሕ ከም ዝእክብ ይርኢ ነይሩ። ምእንቲ እዚ ይስሐቅ ከኣ በቲ እግዚኣብሔር ዘተባብዖ ምትብባዕ ረኺቡ፣ በቲ ዓመት እቲኣ ዘርአ ይብል። እስኪ በልዋ እዛ እዚኣ፣ በቲ ዓመት እቲኣ ዘርአ። ስለምንታይ፣ እንታይ ማለት እዩ በቲ ዓመት እቲኣ? ድርቂ እንዳረኣየስ ንኣምላኽ ኣሚኑ ዘርአ። ሓረስታይ እንታይ እዩ? ኣማኒ እግዚኣብሔር ምሽ? እቲ ምእማን እዩ። እቲ ምእማን ብኣምላኽ ስለ ዝኣመነ፣ ኣብቲ ዓመት ድርቂ፣ ኣብቲ ዓመት ስደት፣ ኣብቲ ማይ ዘይብሉ ግዜ፣ ኢሳቅ ከኣ በታ ዓመት እቲኣ እንታይ ገበረ? ዘርአ። ንመን ኣሚኑ ዘርአ? ንኣምላኽ ኣሚኑ ዘርአ። ነቲ ተቐመጥ ክባርኸካ እየ ዝበሎ ኣሚኑ ዘርአ። ሽዑ እንታይ ይብል እቲ ጽሑፍ? 100 ኸዓበት ከኣ ረኸበ። ኣሜን። 100 ኸዓበት ዓስቢ ምእዛዝ እዩ። ዓስቢ ምእዛዝ። ኣብ ሓድሽ ኪዳን ጴጥሮስ ሓደ ግዜ ሓደ ሰብ ንጎይታ ክስዕቦ ደልዩስ፣ "ክስዕበካስ ምደለኹ፣ ግን እንታይ ኣለካ? እንታይ እቲ ሃብትኻ?" ኢልዎ። ዋ፣ ንኣዕዋፍ መጽለሊ ኣለወን፣ ንወኻሩ ኸኣ ጎዳጉድ ኣለወን። ወዲ ሰብ ግን ርእሱ ዘጽልለላ የብሉን እንተበሎስ፣ "ዋ፣ ንዓኻ ደይኮንካ ደኣ እሞ" ኢሉ ኸይዱ። በዓል ጴጥሮስ ከ ጃልባ ገዲፎም፣ ዝግደፍ ገዲፎም ይስዕቡ ኣለዉ። "ንዓ በል፣ ንዓ መምህረይ" ኢሉ እዚ ኸይዱ። ንሕናኸ እቶም ንስዕበካ ዘለና፣ ክርስቶስ ወዲ ህያው ኣምላኽ ኢኻ ኢልና ንስዕብ ዘለና፣ እንታይ ኣለና ምስ በሎ፣ ኣብኣ ኣብዛ ምድሪ እዚኣ 100 ኸዓበት ምስ ስደት እዩ። ዓስቢ ምእዛዝ እዩ እቲ 100 ኸዓበት። ኣምላኽ ኣሚንካ ክትእዘዝ ከለኻ፣ እግዚኣብሔር ዝለቆ በረኸት 100 ኸዓበት እዩ። ኣብቲ ድርቂ ግዜ እምበኣር፣ ኣብቲ ዘየሎ ግዜ፣ ኣምላኽ ኣሚኑ ስለ ዝዘርአ 100 ኸዓበት ረኸበ ይብል። እቲ ሰብኣይ እቲ እናዓዘዘ ክሳዕ ዝኸይድ እናወሰኸ ከደ ይብል። ፍልስጤማውያን ክሳዕ ዝቐንእሉ፣ ካባና ሓይልካ ኢኻ እሞ ካባና ኣርሓቕ ክሳዕ ዝብልዎ ተሲኦሞ። ኣምላኽ ኣብዚ ተቐመጥ ኢሉ። ፍልስጤማውያን ከኣ ካባና ሓይልካ ኢኻ፣ ኪድ ርሓቕ እዮም ዝብልዎ። ግን ንሱ ከኣ ኣብዚ ተቐመጥ ስለ ዝተባህለ እታ ቦታ እታ ከባቢ ገድፎ ኣሎ። ቁሩብ ርሕቕ ኢሉ ከኣ ጉድጓድ ይኹዕት እሞ ማይ ከኣ ይወጽእ። ዋ። ሕጅስ ናይ ማይ መጽናዕቲ ትፈልጡ ምሁራት ክትህልዉ ትኽእሉ ኢኹም። ማይ ዶ ስቕ ኢልካ ኳዓት እዩ? ማይ ክትረክብ ስቕ ኢልካ ዶ ትኹዕት ኢኻ? ኖ፣ ኖ። ዳህሳስ ዝበሃል ኣሎ። ቅድም ብዳህሳስ ክንደይ ኣዋርሕ፣ ክንደይ ዓመት ትኸይድ፣ ትፍትኖ፣ ድሪል እንዳሰደድካ ከይትረክብ ትኽእል ኢኻ። ኢሳቅ ግን ኩዒቱስ ማይ ረኺቡ ኢና ንብል። ብዘይ ዳህሳስ፣ ብዘይ መጽናዕቲ። እግዚኣብሔር እንድሕር ኣሚንናዮ፣ ማይ ክንዲ ንቁልቁለትን ዓቐበት ክመጽእ ይኽእል እዩ። ንኣምላኽ ክብሪ ሃቦ ሎም መዓልቲ በጃ። ሃሌሉያ። ስለ ዝኹዓተ ኣይኮነን ማይ ወጺኡ፣ እግዚኣብሔር ስለ ዝኣዘዞ ነቲ ማይ ናብ ላዕሊ ኸይዱ። ኣብ ጴጥሮስ ግዜ ትዝክሩ? ጴጥሮስ ምግፋፍ ዓሳ ምኩር እዩ፣ ሓቀይ? ለይቲ ብምልእታ ጽዒሩ ግን እታ ለይቲ ይረኸበን። ስለምንታይ ለይቲ ይገፉ ዓሳ? ብርሃን ስለ ዘየሎ እቶም ዓሳ ናብ ላዕሊ ይወጹ፣ ጸልማት እዩ ኢሎም ስለ ዘይፈልጥዎ። ሽዑ ኢኻ ትገፍፍ። ብርሃን ተመጺኡ ግን ናበይ እዮም ዝኸዱ? ናብቲ ውሽጢ እዮም ዝኸዱ። ስለዚ የሱስ ኣብዛ ሰዓት እዚኣ መጺእዎም። ነዞም ምኩራት ገፈፍቲ፣ ምኩራት፣ በዓል ጴጥሮስ ምኩራት ገፈፍቲ እዮም። መዓስ ገፈፍ ዝፈልጡ። ብለይቲ ዘለዎም ጽዒሮም ግን ኣይረኸቡን ወላ ሓንቲ። የሱስ ከኣ መዓስ መጺኡ መሲልኩም? መርበብ ክሓጽብ ከሎ፣ ክጥቕልላ ከሎ፣ ተስፋ ቆሪጹ ክጥቕልላ ከሎ ጎይታ መጺኡ። ኣብቲ ተስፋ ዝቖረጽናሉ ጎይታ ይበጽሓልና እዩ፣ ይመጻልና እዩ፣ ይድንግጸልና እዩ። ሽዑ እንታይ ኢልዎ መሲልኩም? ጃልባኻ እንዶ ክጥቀመላ ኢልዎ። ምኽንያቱ ካብቲ ሰብ ብዙሕ ስለ ዝመጸ ፍልይ ክብል ምእንቲ ኢሉ ጃልባኻ እንዶ ክጥቀመላ። እስኪ ሕሰቡ። ምገበርኩሞ ትኾኑ ንስኹም? ኣብቲ ፍቓድ ኣምላኽ እንድሕር ነይርኩም ክትገብርዎ ኢኹም እምበር፣ ሓደ ድቃስ ዝሰኣነ ሰብ ምሉእ ለይቲ፣ ሓደ ዘይሰለጦ ሰብ፣ ሓደ ድቃስ ዝደሊ ዘሎ ሰብ፣ ዕረፍቲ ዝደሊ ዘሎ ሰብ፣ ድኻም ዘለዎ እኮ እዩ። ዘይሰለጦ፣ ድቃስ ዝደሊ፣ ዝደኸመ ሰብኣይ ተጠቐመላ ኢሉስ ኣሕሊፉ እታ ጃልባ ኸኣ መሊሱ ሂብዎ። ዝገርም እዩ። ኣይገርመኒ፣ ንዓይ ይገርመኒ እዩ። ዋ፣ መዓስ ዲኹም ትልግሱ? ልብኹም ምስ ተሓጎሰ፣ ምስ ፈተወ፣ ኣብ ጽቡቕ ኩነት ከለኹም ኢኹም። ኣብ ዘይጽቡቕ ኩነት እዩ ድሕተት ዘሎ። ተጠቐመላ ኢልዎ። ጎይታ ካብኡ ኮይኑ ምሂሩ። ካብኣ ኮይኑ ምሂሩ። ጴጥሮስ ይርኢ ነይሩ፣ በቲ ቃል ክወጽእ ከሎ፣ ኣብ ሰባት ክዓዪ ከሎ፣ ዝጥዒ ክጥዒ ከሎ፣ ዝፍወስ ክፍወስ ከሎ ይርኢ ነይሩ። ሽዑ ናብ ጴጥሮስ መጺኡ፣ መርበብካ ሕጂ ናብ የማን ገጽካ ደርብዮ ኢልዎ። ነዚ ምኩር ገፋፋይ መምህር ኢልዎ፣ ለይቲ ብምልእታ ጽዒርና ዝሓዝናዮ የብልናን፣ ሕጂ ግና ብቓልካ ንመርበበይ ክድርብዮ እየ። እዚ ምስ ገበረ ይብል ሽዑ፣ ነቲ መርበቡ ዝጠቕለሎ ምስ ፈተሐ እሞ ምስ ደርበዮ ብዙሕ ዓሳ ኣውጺኡ። ዓስቢ ምእዛዝ። ክንእዘዝ ከለና ኢና ብዙሕ ነምጽእ። ክንእዘዞ ከለና ኢና በረኸት ንረክብ። ክሳዕ ደግፉኒ ዝብል ነቶም ሰብ ብርኩ፣ ኩሉ ሰብ መጺኡ ክሳዕ ዝሕግዞ ኮይኑ። ሽዑ ረኣዩ፣ ሓደ ነገር ክነግረኩም እየ። እግዚኣብሔር ኢልኩም ትኸፍልዎ ግዜ ብኻሕሳ ክመጻኩም እዩ። ንዕኡ ኢልኩም እትኸፍልዎ ዘበለ፣ ትኸፍትዎ ቤትኩም፣ ትህብዎ ዘበለ ኩሉ፣ ግዜኹምን ንብረትኩምን ገንዘብኩምን ኩሉ እግዚኣብሔር በዓል ዕዳ ስለ ዘይከውን፣ ማንም ክዓድዮ ስለ ዘይደሊ፣ ሽዑን ሽዑን እዩ ዝበካ። ኣሜን። ነቲ ለይቲ ጽዒሩ ዘይረኸቦ ኣብኡ ከሎ እዩ ሂብዎ። ኢሳቅ እሱ እዩ ኮይኑ። ኣብ ዮሴፍ ክንመጽእ ከለና፣ ነዚ ሓሳብ እዚ ኣዝዩ ከብርሃልና ይኽእል እዩ። ዮሴፍ ካብቶም ደቂ ያዕቆብ ሓደ እዩ ዝኸውን ዘሎ። ግና ኣቦኡ ኣዝዩ ይፈትዎ ነይሩ፣ ንእሽተይ ስለ ዝነበረ፣ ወለል ዝብል ክዳን ከኣ ይኸድኖ ነበረ። ኣሕዋቱ ከኣ በዚ ይቐንኡ ነበሩ ከም ዝበሉ ቃል ኣምላኽ ይነግረና። እምበኣር ዮሴፍ ሕልሚ ከኣ ምስኡ ይሓልም ነበረ እሞ፣ ዘዝሓለሞ ከኣ ሽዓ ውስድ ኣቢሉ ንኣሕዋቱ ይነግሮም ነበረ። እሞ ንሕና ዲና ክንሰግደልካ? ኣቦኻን ኣዴኻን ክሰግዱልካ ኣይትሓፍርን? እናበሉ ኸኣ እሶም ይዛረቡ ከም ዝነበሩ ነብል ንፈልጥ። ሕጂ ሓደ ግዜ ናብ ኣሕዋቱ ምስ ከደ ክመጽእ ርእዮሞስ፣ ንዑ ነዚ ሓላሚ ንቕተሎ፣ ሕልሙ እንታይ ከም ዝኸውን ክንርኢ ኢና። ሰብ ምስ ወደአ ሕልሙ ምስኡ ውዳእ፣ ራእዩ ኩሉ ምስኡ እዩ ዝውዳእ ማለት እዩ። ስለዚ ንቕተሎ ኢሎም። እግዚኣብሔር ከኣ ክዋጋእ ከሎ ንርኢ። ህይወት ክቐጽላ ምእንትስ እንታይ ገይሩ መሲልኩም? ናብ ጉድጓድ እዮም ደርብዮሞ። እቲ ጽሑፍ እንታይ ይብል? ኣብ ዘፍጥረት ኣንብቦ። ናብ ጉድጓድ ደርበይዎ፣ እቲ ጉድጓድ ግና ማይ ኣይነበሮን። እስኪ በልዋ፣ ማይ ኣይነበሮን። እንታይ ማለት እዩ? ማይ እንተ ዝነብሮስ ምሞተ ነይሩ ማለት እዩ። ብድሕሪ እዚ ዝገበርዎ፣ መኣዲ እንዳበልዑ ከለዉ ቃፍላይ ግመል መጺኡ እዩ። ኣብዛ ግዜ እዚኣ ሮቤል ኣይነበረን። ሮቤል ኣይነበረን ክሽየጥ ከሎ። እቲ በኹሪ ኣይነበረን። እዚ ኸኣ ናይ እግዚኣብሔር ሓሳብ ነይሩ። ኣብታ እሶም ዘይነበርዋ ግዜ ቃፍላይ መጺኡ። እምበኣር ንሽጦ ኢሉ ይሁዳ ተሸይጡ። ከይዱ። ናብ ኣቦኦም ዘምጽዋስ ሓንቲ ቃል እያ። ሕሱም ኣራዊት በሊዕዎ፣ ክዳን ወድኻ እንካ ኢሎም ሂቦም። መቸም ደቂ ያዕቆብ ይበኣሱ ነይሮም፣ ተባኣስቲ እዮም። እንዳ ወዳት እንድዮም፣ ተባኣስቲ እዮም። ኣብቲ ጽሑፍ እንታይ ዝብለና? ኣብ መንገዲ ከይትበኣሱ ተጠንቀቑ ዝብል ጽሑፍ ተጻሒፉሎም ኣሎ። ተባኣስቲ እዮም። እዞም 11 ኣሕዋትሲ ከመይ ገይሮም ነዛ ምስጢር ሒዞማ? ኣነ ግርም እዩ ዝብለኒ። እምበር ኣቦኦም እኮ ደድሕሪ ወዱ ምኸደ ነይሩ። ደድሕሪ ወዱ ምኸደ። ግን ናይ እግዚኣብሔር ሓሳብ ምእንቲ ክፍጸምሲ ኣብዛ ሓሳብ እዚኣ ኩሎም ነኺሶም ሒዞም። ዋላ ይበኣሱ፣ ዋላ ገለ ይበሉ። ሓንሳእ በሊዕዎ እንስሳ ምስ በሉስ ኩላ ስቕ። ንኽፉኡ ሓሲቦም። ኣምላኽ ግን ርኢ ነይሩ። መሊሱ ተሸይጡ፣ ባርያ ኮይኑ። ስለዚ ብሎኮ ናይ ግብፂ ክሓልፍ ከሎሲ ፓስፖርት ኣየድልዮን እዩ። ባርያ ገዛእናዮ እዩ ተባሂሉ ከም ባርያ ኣትዩ። ኣይ እግዚኣብሔር ክጎርሕ። ከም ባርያ ኣትዩ ተዓዶ። እንዳ ጶጢፋር እንዳሰርሐ ከሎ ኸዓ ተኸሲሱ ብዘይገበሮ ኸዓ ናብ ቤት ማእሰርቲ ኣትዩ። ያ ይቐርብ እንዲ ደሎ ናብቲ በረኸቱ ይቐርብ እንዲ ደሎ። ብድሕሪኡ ሽዑ እንታይ ይኸውን? ክልተ ሰባት ናይ ንጉስ ኣገልገልቲ ነይሮም ኣብቲ ቤት ማእሰርቲ። እቲ ሓደ ነፃ ዝልቀቕ፣ እቲ ሓደ ግን ዝቕተል ምዃኑ መቸም እቲ ሕልሞም ፈቲሑሎም። ግና ምስኣ እንታይ ኣተሓሒዙ መልእኽቲ ሰዲዱ? በል ምስ ተፈታሕኻ ኣብ ጥቓ ንጉስ ኢኻ ክትከውን። ሓደራኻ ንዓይ ከኣ ዘክረኒ። ብዘይገበርክዎ እየ ኣብዚ ዘለኹ፣ ዘክረኒ። እቲ ጽሑፍ እንታይ ይብል? ረስዖ እምበር ኣይዘከሮን። ናይ ኣምላኽ ምዝካር ይኹነና። እንተዝዝክሮ እንተዝፍታሕ እንዳ ጶጢፋሩ ምተመለሰ። ብግዜ ኣምላኽ እዩ ክጽዋዕ ዘለዎ ዮሴፍ ከኣ። ኣብቲ ግዜ ኣምላኽ ምስ ተጸውዐ ግና እግዚኣብሔር ከምዚ ገይሩ ንሕልሚ ኣሕሊሞ ንፈርዖን። ፈርዖን ዝሓለሞ ሕልሚ ከቢድ ስለ ዝነበረ ፈታሓይ ደልዩ። ጠቢባኑ ክፈትሕዎ ኣይከኣሉን። ሽዑ ትዝ ኢልዎ እቲ ሰብኣይ፣ ኣነ ሕማቕ ገይረ ኣለኹ፣ ሓጢኣት ገይረ ኣለኹ። ሓደ ግዜ ክልቴና ኣሲርካና፣ ከምቲ ዝፈትሓልና ሕልሚ ሓሊምና፣ ከምቲ ዝፈትሓልና ኸዓ ከምኡ ኮይኑ፣ ሓላሚ ኣብቲ ቤት ማእሰርቲ ኣሎ ተባሂሉ። እግዚኣብሔር ስሙ ብሩኽ ይኹን። ንጉስ ልኢኹ ኣፍትሖ። እዚ ጽሑፍ እዚ ዝገርም እዩ። ምስ ፈትሓሉ ቀለቤቱ ኣውፂኡ ሃቦ ይብል። ቀለቤት ቀደም ስልጣን ምሃብ ሓደ ምልክት እዩ ዝነበረ። ግዛእ ኢሉ ኣብዚ ምድሪ እዚ ግዛእ ዝብል ስልጣን ቀለቤት ይህብዎ። ዝገርም እዩ። ደቂ ያዕቆብ ከኣ ጥሜት ምስ ኮነ ናብኡ መጺኦም። እቲ ትንቢት ክፍጸም ዮሴፍ ምዃኑ ፈሊጦም ክቐትለና ኢሎም ሓሲቦም። እታ ዘረባ ስምዕዋ፣ ንስኻትኩም ንኽፉአይ ሓሰብኩም፣ ኣምላኽ ግና ነዚ ከምዚ ኮይንዎ ዘሎ ክኸውን ንጽቡቕ ሓሰበ። ኣሜን። ኣምላኽ ንምንታይ ሓሰበ? ንጽቡቕ ሓሰበ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። ዮሴፍ ክሓስብ ከሎ ብዛ ግዜ እዚኣ፣ በቃ ዕድመይ ተወዲኡ ኣብዚ ቤት ማእሰርቲ፣ ብባርነት ተወዲኡ ክብል ከሎ፣ እግዚኣብሔር ግና ብባርነት ዝውዳእ ህይወት የብልካን፣ ቀዳማይ ሚኒስተር ኮንካ ክትውድእ ኢኻ እዩ ዝብል ነይሩ። ኣምላኽ ዝተመስገነ ይኹን። እሱ ዝሓስቦ ረኣይዎ። ንሕና ንሓስቦ ባርነት፣ ንሱ ዝሓስብ ገዛኢ ምዃኑ። ንስኻትኩም ንኽፉአይ ሓሰብኩም፣ ኣምላኽ ግና ከምዚ ሎሚ ኮይንዎ ዘሎ ጽቡቕ ክገብር ንጽቡቕ ሓሰበ። ስለዚ ዮሴፍ ባርያ ኮይነ ኢሉ ሓስብ ነይሩ፣ ኣምላኽ ግና ቀዳማይ ሚኒስተር ክኸውን እዩ ዝሓስብ ነይሩ። ናቱ ሓሳብ ይሓይሽ። ሃሌሉያ። ደቂ እስራኤል ኣብ ባርነት ከለዉ እቲ ባርነቶም ሕሰም እዩ ነይርዎ። ንኸንቱ ዕዮ ንዓይ ኣለና፣ ንኸንቱ ጉልበትና ይውዳእ ኣሎ፣ ገንዘብና ንኸንቱ ይውዳእ ኣሎ፣ ዓቕምና ንኸንቱ ይውዳእ ኣሎ ክብሉ ከለዉ፣ እግዚኣብሔር ኣብ ሰማይ ዘሎ ኣምላኽ ግና ንኸንቱ ኣይኮነን ጉልበትካ ዝውዳእ ዘሎ፣ ሓደ መዓልቲ ክወሃበካ እዩ፣ ይውህለለካ እዩ ዘሎ። ኣታ ኣሜን በጃኻ ኢለካ። ክሓስብ ከሎ ረኣይዎ፣ ንስኻ ባርየ፣ ነጻ ኣይኮንኩን፣ ሓርነተይ የለን፣ እግዛእ ኣለኹ፣ ገንዘበይ፣ ጉልበተይ ስቕ ኢለ ይግዛእ ኣለኹ ትብል፣ እግዚኣብሔር ኣብ ላዕሊ ዘሎ ኸኣ ይውህለል እዩ ዘሎ። ተረዲኣትኩም ኣላ ምሽ? ይውህለል እዩ ዘሎ ማለት። ዘፍጥረት 15 እንድሕር ኣንቢብኩም፣ ነቦና ኣብርሃም፣ ትማሊ ተዛሪብና ነይርና። ነቦና ኣብርሃም እቲ ኪዳን ክኣትወሉ ከሎ ከቢድ ድቃስ እዩ ወዲቕዎ ነይሩ። ዘርእኻ ኣብ ራብዓይ ወለዶ ክመጽእ እዩ። ንዘይፈልጦ ክግዛእ እዩ፣ ግና ክምለስ እዩ ብራብዓይ ወለዶ። ክወጽእ ከሎ ብዙሕ ሃብቲ ሒዙ ክወጽእ እዩ ኢሉ። ኣሜን። ብዙሕ ገንዘብ ሒዙ ክወጽእ እዩ ኢሉ ኣብቲ ኪዳን ኣትይዎ እዩ ዝነበረ። ደቂ እስራኤል እዚ ቃል እዚ ስለ ዘይዘከርዎ፣ ሽግርና ዘይምዝካር እዩ። ትማሊ ኣይንረስዕ ዝብል ተማሂርና ነይርና። ስለ ዝረስዕዎ፣ ብዙሕ ገንዘብ ሒዞም ከም ዝወጹ ክሓስቡ ኣይከኣሉን። ባርያ ኮይነ፣ ገንዘበይ፣ ጉልበተይ ስቕ ኢለ ንዘይክፈል ክብሉ ከለዉ፣ እግዚኣብሔር ግን ኣቐዲሙ ተዛሪቡ እንድዩ። ብዙሕ ገንዘብ ሒዞም ክወጹ እዮም ዝብል። ኣምላኽ ኣብ ሰማይ ይውህለል ከም ዘሎ እዩ ዝርኢ ነይሩ። ይቕመጥ ከም ዘሎ፣ ዲፖዚት ይገብርዎ ከም ዘለዎ እዩ ዝርኢ ነይሩ። ንሶም ግና ንባሩ ኣለና ኢሎም እዮም ዝሓስቡ ነይሩ። እግዚኣብሔር ከድሕኖም ኢሉ ምስ ወረደ፣ ዘጸኣት ካልኣይ ምዕራፍ፣ ዓበይቲ ግብርታት ምስ ገበረ፣ 10 ዝኸውን ተኣምራት፣ ነቶም ኣማልኽቶም ክወቕዖም፣ ኣምላኽ ጸሓይ ኢሎም ክኣምኑ ከሎ፣ ቀትሪ ምድሪ ከጸልምቶ ከሎ፣ ኣምላኾም ከም ዘይሰርሕ ከርእዮም፣ ቀትሪ ምድሪ ጽልምት፣ ናይ ኣምላኽ ማዮም ክምክሕሉ ከለዉ፣ ደም ኮይኑ ከም ዘይስተ ክሳዕ ክገብሮ ከሎ፣ ኩሎም ኣማልኽቲ ክውቅዑ ከለዉ፣ ኩሎም ክውቅዑ ከለዉ፣ እግዚኣብሔር ሓይሊ ገብር ስለ ዝነበረ፣ ውጹልና ጥራሕ፣ ውጹልና፣ ንስኹምሲ ውጹልና፣ ኣንስቲ ካብ እዛነን እቲ ወርቂ ህበአን ፈፈቲሕካ ውጹልና ጥራሕ፣ ኪዱልና ኢሎም እዮም ሂቦሞም። እንታይ ይብል እቲ ጽሑፍ? እስራኤላውያን ከኣ ክወጹ ከለዉስ ንግብጻውያን ገፈፍዎም። ደሞዞም እዩ። ኣሜን በለኒ በጃኻ ኢለካ። ደሞዞም እዩ። እስኻ ክትሓስብ ከለኻ ደሞዝ ብዘይ ደሞዝ እባሩ ኣለኹ ትብል፣ እግዚኣብሔር ግን ይውህለለልካ ኣሎ እዩ ዝብል። እግዚኣብሔር ዝኽሕስ እግዚኣብሔር እዩ። ክወጹ ከለዉ ኩሎም ሰብኣዮም ሰበይቶም ጥራሕ ውጹልና፣ ንስኹም ኪዱልና ጥራሕ፣ ካብዚ ዓዲ ኪዱልና እምበር ንህበኩም ኢሎም ወርቆም ኩሉ ሂቦሞም ገፈፍዎም። ተጻሒፉ ኣሎ ኣብቲ ዘጸኣት። ክወጹ ከለዉ ገፈፍዎም። ደሞዞም እዩ በሉ በጃኹም። ደሞዞም እዩ። ደሞዞም እዩ። እቲ ጻድቕ ከ፣ እቲ ጻድቕ ፈራዲ ከ ኣብ ላዕሊ ዘሎ፣ እቲ ንቕንዕና ዝደሊ እግዚኣብሔር ከ፣ እቲ ንሓቂ ዝደልያ ከ ኣብ ላዕሊ እኮ እዩ ኣብ ዙፋኑ። ዓማጺ ዓሚጹ ይከይድን እዩ፣ ይሓልፍን እዩ። እቲ ዝተዓመጸ በቲ ዝተዓመጾ ኣይከይድን እዩ፣ እግዚኣብሔር ኣብ ዙፋኑ እዩ። እስራኤላውያን ከኣ ንግብጻውያን ገፈፍዎም። ንሕና ንሓስብ፣ ደቂ እስራኤል ክሓስቡ፣ ባርያ ኮይንና ኣኺልዎ ኢና ንሕና ዕድመ ክብሉ ከለዉ፣ ብዘይ ገንዘብ ስቕ ኢልካ ምስራሕ ኮይኑ፣ ኣየ ህይወት ክብሉ ከለዉ፣ ኣምላኽ ግን ይሓስብ ነይሩ፣ ይውህለል ከም ዘሎ። ኩሉ ረኣይዎ። እንሪኦ ዘበለ ኩሉ ግዜ ሓደ ሓሳብ እዩ ደምጻልና። ከም ናይ ኣምላኽ ጌርና ክንሓስብ ግና እግዚኣብሔር ይደግፈና። ንቓሉ ኣሚንና ማለት እዩ። ምስ ለቐቖም ከኣ ተጣዒሱ ፈርዖን። ናብ ባሕሪ ምስ መጹ ዝውሕጦም ባሕሪ እዩ መሲልዎም። እሶም ክርእዩ ከለዉ ህይወትና ኣብዚ ከብቅዕ እዩ፣ ክንሰጥም ኢና ክብሉ ከለዉ፣ እግዚኣብሔር ክሓስብን ክርእን ከሎ ኸኣ መገዲ ክኾነልኩም እዩ። ናብ ያሪኮ መጺኦም። ያሪኮ ምስ መጹ ኸኣ ብምኽንያቶም እታ መንገዲ ተዓጽያ ነበረት ይብል። ብምኽንያት ደቂ እስራኤል እያ ትብል። ናብ ርስቶም ከይትሓልፉ፣ ሎሚ ናብቲ ርስትኹም ከይትሓልፉ ብምኽንያትኩም ዝተዓጽወ ብዙሕ እዩ፣ እግዚኣብሔር ግን ክኸፍቶ እዩ። ኣብቲ ሓሳቡን ኣብቲ ምኽሩን ከምኡ እዩ። ብምኽንያት ደቂ እስራኤል እያ ትብል። ያሪኮ ተዓጽያ ነበረት፣ ዝኣቱ ኾነ ዝወጽእ ኣይነበረን፣ ተዓጽያን ተዓሽጋን ነበረት ይብል። ኣምላኽ መፍትሒ ከምጽእ ከሎ ሸውዓተ ካህናት ሕረዩ ኢልዎም። ሸውዓተ ካህናት ሕረዩ፣ ሸውዓተ መለኸት እልልታ ይሓዙ፣ ሸውዓተ ሻዕ ዝርዎ ኢሉ። ሸውዓተ፣ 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 ሰለስተ ሸውዓተ። ሸውዓተ ካህናት ሓርዩ፣ ሸውዓተ መለኸት እልልታ ክነፍሑ፣ ሸውዓተ ዙረት ክዘሩ፣ ብድሕሪኡ ክወድቕ እዩ። መንደቕ እንድዮም ሪኦም። ስምዑ፣ እዚ ቃል እዚ ኢያሱ 6ይ ምዕራፍ ከንብበልኩም እየ። ከምዚ እዩ ዝብል፣ ነፍሲ ወከፍ ሰብ ንቕድሚኡ ይኺድ ኢልዎም። ኣንታ ኣምላኽ፣ ኣብ ቅድሜና ደኣ እሞ መንደቕ እንድዩ ዘሎ ኢኻ ትብል፣ ሓቀይ? ንስኻ መንደቕ ትርኢ፣ ንሱ ኸኣ ዝፈረሰ ይርኢ። ንስኻ ዘጥሕለካ ባሕሪ ክትርኢ፣ ንሱ መስገሪኻ እዩ ይብል። ኣነ ዝሓስበልኩም ሓሳብ እኳ ንሱ እኳ እዩ። ንስኻ መንደቕ ትርኢ፣ ንሱ ኸኣ ዝፈረሰ ይርኢ። ነፍሲ ወከፍ ንቕድሚት ይኺድ ክብሎም ከሎ፣ እዋ፣ ናበይ ገጽና ኢኻ ትብል? ግን ኢልዎም እግዚኣብሔር፣ ዘይቀረብካዮ መንደቕ ኣይፈርስን እዩ። ዘይቀረብካዮ ማዕጾ ከም ጴጥሮስ ኣይክፈትን እዩ። ከብዲ እግርኻ ዘይጠዓሞ ማይ ዮርዳኖስ ኣይምቀልን እዩ። ናይ እምነት ምስጓም የድሊ። እግዚኣብሔር ኣሚንካ ምንቅስቓስ ይደሊ። ድሓር እንታይ ይብል እቲ ጽሑፍ? ንቕድሚት ገጾም ክኸዱ ከለዉስ እቲ መንደቕ ንቕድሚኡ ኣቢሉ ወደቐ። ደቂ እስራኤል ከኣ ተሳጊሮም ከዱ። ኣየ እግዚኣብሔር ስሙ ብሩኽ ይኹን። ለካ ከይወደቐ ከሎስ ንቕድሚት ገጽኩም ጥራሕ ኪዱ ክብሎም ከሎ፣ ንሶም መንደቕ ርእዩ፣ እሱ ኸኣ ዝፈረሰ እዩ ዝርኢ ነይሩ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። ክንኣምኖ ይግብኣና እዩ። ስም ኣምላኽ እተባረኸ ይኹን። ኣብ መወዳእታ ገጸይ ሙቐት ኮይኑኩም ክኸውን እዩ። ማርታን ማርያምን ዝበሃላ ኣሕዋትሲ የሱስ ሓወን ሓሚሙ መልእኽቲ ሰዲደናሉ። እቲ መልእኽቲ ኩሉ ግዜ እያ ተተሓሳስበኒ። እንታይ እያ ትብል? እቲ ተፍቅሮ ወደ መዝሙር ሓሚሙ ኣሎ እያ ትብል። መን? እቲ ተፍቅሮ። ሸበድበድ ኢሉ ክመጸ የሱስ፣ እቲ ተፍቅሮ። ኣልኣዛርሲ ይኣክል እዩ። እቲ ተፍቅሮ ምስ ተባህልካስ ብድድ ኢልካ ክትመጽእ። ከይመውት እንድዩ። እቲ ተፍቅሮ፣ እሱ ኸኣ እዚ ኩሉ ሰሚዑ ኮፍ ኢሉ። ኣልኣዛር ሞይቱ ኣብ ራብዕቲ መጺኡ። ደሓር ጎይታ እንታይ ኢሉ? እዚ ንሞት ኣይኮነን፣ ወዲ ኣምላኽ ብኡ ንኽኸብር እዩ እምበር ንሞት ኣይኮነን። ነገራት ክንርኢ ከለና ንሕና በቃ ንመወዳእትኡ እዩ ንብል፣ እሱ ክሓስብን ክርእን ከሎ ኸኣ ንኽብሪ ዝኸውን እዩ ይብል። ስለዚ ኣሕዋተይ፣ እንታይ እየ ሎም መዓልቲ መልእኽተይ? እግዚኣብሔር በየናይ ኩነታት፣ በየናይ መንገዲ ትኸዱን ትወጹን ኣለኹም ንሱ ይፈልጥ እዩ። ንሱ ኸኣ ዝያዳ ኩላትኩም ንዓኹም ይሓስብ። ከምዚ ይብል ቃል እግዚኣብሔር፣ እቶም ንኣምላኽ ዘፍቅሩ፣ ኣሜን፣ ከም ምኽሩ ኸኣ እተጸውዑ፣ ኩሉ ነገር ንሰናዮም ከም ዝድግፎም ንኣምን። ክልተ ነገር ኣብኣ ተጻሒፈን ኣለዋ። ቀዳማይ ንኣምላኽ ምፍቃሮም፣ ካልኣይ ከኣ ከም ምኽሩ ተጸዊዖም ስለ ዝኾኑ፣ እቶም ከም ምኽሩ ዝተጸውዑ፣ እቶም ንኣምላኽ ዘፍቅሩ፣ እግዚኣብሔር ብነገር ኩሉ ይሕግዞም እዩ። ስም ኣምላኽ እተባረኸ ይኹን። ክንጽሊ ኢና። ሃሌሉያ። እቶም ንኣምላኽ ዘፍቅሩ፣ እተጸውዑ ከምቲ ምኽሩ፣ ኩሉ ንሰናይ ከም ዝድግፎም እፈልጥ ከም ዝሓቕፎም። ሃሌሉያ። እግዚኣብሔር ዝድግፍ እግዚኣብሔር እዩ። እግዚኣብሔር ዘሳለ እግዚኣብሔር እዩ። እግዚኣብሔር ዝባርኽ እግዚኣብሔር እዩ። እግዚኣብሔር ዝሓስበልካ እግዚኣብሔር እዩ። ሃሌሉያ። ሎም መዓልቲ ኣብ ዘለኹሞ ኩነታት ሃለዉ፣ እቲ ንዓኹም ዝሓስበልኩም እግዚኣብሔር ግና ሰናይ እዩ። ኣመስግንዎ፣ እመንዎ ኸዓ ነቲ ቃሉ። ነቲ ቃሉ ክንኣምን ጥራሕ እዩ ዘለና። ቃሉ ክእመን ጥራሕ እዩ ዘለዎ። ሃሌሉያ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። ስሙ ብሩኽ ይኹን። ሃሌሉያ። ከም ኣብርሃም ሎም መዓልቲ ብዛዕባ ሓደ ንሓስብ ንኸውን፣ እግዚኣብሔር ግና ብዙሕ ይሓስበልና ኣሎ። ከም ኢሳቅ ሎም መዓልቲ ጠሜ ክስደደ ንብል ንኸውን፣ እግዚኣብሔር ኣብኡ ጥራሕ ተቐመጥ ኢሉ ክባርኸካ እየ ዝብል እግዚኣብሔር እዩ። ከም ዮሴፍ ባርያ ኮይነ ክንብል ከለና እግዚኣብሔር ከም ቀዳማይ ሚኒስተር እዩ ዝርኢ። እግዚኣብሔር ከም ደቂ እስራኤል ኣኺልና እዩ፣ ዝባሕሪ ውሕጠና እዩ ክብል ከሎ መሳገሪ ክኾነኩም እዩ ኢልዎም። ሃሌሉያ፣ ሃሌሉያ፣ ሃሌሉያ። ዝዓግት መንደቕ ከም ዝወድቕ እዩ ርእይዎ። ዝዓግት ባሕሪ ከም ዘሳግር እዩ ርእይዎ። ሎም መዓልቲ እግዚኣብሔር ከምቲ ዝርእዮ ንሱ ኢኹም። ሃሌሉያ። ንዓይ በሉ ኣብ ጸሎት ከለኹም፣ እቲ እግዚኣብሔር ዝሓስበለይ ንሱ እዩ ኣባይ ዝፍጸም። ኣባይ እቲ እግዚኣብሔር ዝረኣየለይ እዩ ዝፍጸም። በልዎ፣ እዚ ቃል እዚ ተዛረብዎ። ምኽንያቱ ንሕና ገና ከየለና ከለና ብዛዕባና ብዙሕ ኢሉ እግዚኣብሔር፣ ብዛዕባና ብዙሕ ጽቡቕ ተዛሪቡ እግዚኣብሔር፣ ብዛዕባና ብዙሕ ኢሉ እግዚኣብሔር። ንሱ ባዕሉ ኣይሓድገካን ዕሽሽ እውን ከቶ ኣይብለካን ኢሉ እዩ እሞ ከም ዝብል ጽሑፍ፣ ንሱ ኣቐዲሙ ብዛዕባና ሰናይ ነገር፣ ጽቡቕ ነገር ተዛሪቡ እዩ። ስለዚ ተዛሪቡ ዝገብር እግዚኣብሔር እዩ። እግዚኣብሔር ስምካ ንባርኾ ኣለና። እግዚኣብሔር ንስምካ ልዕል ነብሎ ኣሎና። ንስኻ ትሓስበልና ሓሳብ ሓሳብ ደሓን እዩ። ንስኻ ትሓስበልና ሓሳብ ሓሳብ ጽቡቕ እዩ። ነመስግነካ ኣለና እግዚኣብሔር። ንስኻ ብሓቂ እሙን ኢኻ። ኣብ ዘረባኻ እሙን ኢኻ። ኣብ ግብርኻ እሙን ኢኻ። ንስኻ ሰናይ እግዚኣብሔር ኢኻ። ነመስግነካ ኣሎና። ንስኻ ትሓስበልና ብሉጽ ስለ ዝኾነ ነመስግነካ ኣሎና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ትሓስበልና እግዚኣብሔር፣ ትግደሰልና እግዚኣብሔር፣ ትሓልየልና እግዚኣብሔር። ዳዊት ወዲ እሰይ ከም ዝበለካ፣ ንዓይ ግና እግዚኣብሔር ይሓልየለይ ኣሎ። ትሓልይ እግዚኣብሔር ኢኻ። ሎሚ እውን እግዚኣብሔር ብዙሕ ሓልዮ ዘለዎ ሰብ ኣብዚ ንስኻ ከም ትሓልየሉ ብቓልካ እዛረብ ኣለኹ። እግዚኣብሔር ንሱ ይሓልየልኩም እዩ እሞ ንኹሉ ሓልዮትኩም ናብኡ ኣውድቕዎ። እግዚኣብሔር 2 ሚልዮን ህዝቢ እዩ ኣብ በረኻ ን40 ዓመት መጊቡ። እግዚኣብሔር እሙን እዩ ንዓኻ ኸዓ። ልዕሊ ኩነታትና እዩ ንሱ። ልዕሊ እቲ ዝበጽሓና፣ ልዕሊ እቲ ዝገጠመና፣ ካብቲ ዘጨንቐና መከራ ኣብ ህይወትና ዘሎ፣ ካብቲ ኣብ ህይወትና ዘሎ ሕማም ዘጨንቐና፣ ካብቲ ንጎንና ኩርኳሕ ዝኾነ ነገር እግዚኣብሔር ይዓቢ። ሎሚ ከም ዝሓስበልና እናኣመንና ክንወጽእ ኢና ካብቲ ሒዝና ዘሎ። እግዚኣብሔር ይሓስበለይ እዩ በሉ፣ ኣጆኹም። ይሓስበለይ እዩ። እግዚኣብሔር ይሓስበለይ እዩ። ኩነታትኩም እናረኣኹም እግዚኣብሔር ከም ዘይግደስ ኣይትሕሰብዎ። እግዚኣብሔር ከም ዘይሓስብ ኣይትሕሰቡ። እግዚኣብሔር ይሓስብ እዩ። እቲ ቦታ በረኻ ከም ዘለኹም ይርእዮ ኣሎ። ዝብላዕ ከም ዘየለ ይርኢ ኣሎ። ምድሪ መሲዩ ከም ዘሎ ይርኢ ኣሎ። ይርኢ እዩ። ግና ኣይከሰናብተኩምን እዩ። ግና ኣይከሰናብተኩምን እዩ። ኣሰናብቶም ተጻሒፉ። ኣሰናብተና እዩ ዝብል ስጋ። ስጋ ኣሰናብተና እዩ ዝብል ምድሪ እንተመሲዩ፣ በረኻ እንተኾይኑ እንተርእዩ፣ እቲ ኩሉ ዝኸኣለ ግና ምሳኻ እዩ። ሎም መዓልቲ እብለኩም ኣለኹ፣ ምሳኹም እዩ። እቲ ኩሉ ከኣሊ ምሳኹም እዩ። ኣሰናብቶም ዘይኮነስ የደንግጹን ኣለዉ፣ ከሰናብቶም ኣይፈቱን። ዝብላዕ ክህቦም እየ ኢሉ ሓሲቡ። ሎሚ ምድሪ ዝመሰየኩም፣ ጸሓይ ዝዓረበኩም እንተለኹም፣ በቲ ጉዳይኩም እግዚኣብሔር ክበጽሓኩም እዩ እብለኩም ኣለኹ ሎም መዓልቲ። እግዚኣብሔር ይሓስበልኩም እዩ። እግዚኣብሔር ይሓልየልኩም እዩ። እግዚኣብሔር ይግደስ እዩ። ጽምኣት ንጎረሮኦም፣ መና ኸኣ ንኣፎም ሃብካዮም። 40 ዓመት ኣየጉደልካሎምን። ኣቦ ንውሉዱ ከም ዝሕንግሮ ሓንገርካዮም፣ ሓዘልካዮም ተጻሒፉ ኣሎ። እግዚኣብሔር ሕንግረኩም እዩ። እግዚኣብሔር ልዕሊ ኩነታትኩም እዩ። እግዚኣብሔር ልዕሊ እቲ ኣብ ህይወትኩም ዘሎ እግዚኣብሔር ይዓቢ። ካብ ነገርኩም እግዚኣብሔር ይዓቢ። ካብ ጉዳይኩም እግዚኣብሔር ይዓቢ። ካብቲ ርእስኹም ከድንነኩም ኢሉ ዝሓስብ እግዚኣብሔር ይዓቢ። ኣጆኹም ውጹ። ይሓስበለይ እዩ በሉ። ኣጆኹም ኣብ ጸሎት ኩኑ። ይሓስበለይ እዩ በሉ። ኣጆኹም። ይሓስበልኩም እዩ እግዚኣብሔር። ይሓስብ እዩ እግዚኣብሔር። ይሓሊ እዩ እግዚኣብሔር። ይግደስ እዩ እግዚኣብሔር። ይጥንቀቕ እዩ እግዚኣብሔር። ኣቦ ንውሉዱ ከም ዝሕንግሮ በዘን ዝሓለፋ 40 ዓመታት እግዚኣብሔር ኣምላኽካ ሓዘለካን ሓንገረካን እኮ እዩ ተጻሒፉ። እግዚኣብሔር ይሓሊ እዩ። ይሓሊ እዩ። ኣይዘርኣ ኣይዓጽዳ፣ ማዕከን ኣይእክባ፣ ኣዕዋፍ ናይ ሰማያት መግበን ካብ ረኸባ፣ ኣነ ግዳ ምስሉን መልክዑን ዘሎኒ፣ ንምንታይ ይጭነቕ ክኣምን ኣሎኒ በቲ ዘፍቀረኒ። ኣይዘርኣ ኣይዓጽዳ፣ ማዕከን ኣይእክባ፣ ኣዕዋፍ ናይ ሰማያት መግበን ካብ ረኸባ፣ ኣነ ግዳ ምስሉን መልክዑን ዘሎኒ፣ ንምንታይ ይጭነቕ ክኣምን ኣሎኒ በቲ ዘፍቀረኒ። እግዚኣብሔር ይሓልየለይ እዩ፣ እቲ ዘድልየኒ ኣብ ምዱብ ግዜኡ ኣይስእኖን እየ ካብኡ። እግዚኣብሔር ይሓልየለይ እዩ፣ እቲ ዘድልየኒ ኣብ ምዱብ ግዜኡ ክረኽቦ እየ ካብኡ። ኣይዘርኣ ኣይዓጽዳ፣ ማዕከን ኣይእክባ፣ ኣዕዋፍ ናይ ሰማያት መግበን ካብ ረኸባ፣ ኣነ ግዳ ምስሉን መልክዑን ዘሎኒ፣ ንምንታይ ይጭነቕ ክኣምን ኣሎኒ በቲ ዘፍቀረኒ። እግዚኣብሔር ይሓልየለይ እዩ፣ እቲ ዘድልየኒ ኣብ ምዱብ ግዜኡ ኣይስእኖን እየ ካብኡ። እግዚኣብሔር ይሓልየለይ እዩ፣ እቲ ዘድልየኒ ኣብ ምዱብ ሰዓቱ ክረኽቦ እየ ካብኡ። ንምንታይ ይጭነቕ ክኣምን ኣሎኒ በቲ ዘፍቀረኒ። ንምንታይ ይጭነቕ ክኣምን ኣሎኒ በቲ ዘፍቀረኒ። እስኪ በልዎ እዚ ቃል እዚ። ንምንታይ ይጭነቕ ክኣምን ኣሎኒ በቲ ዘፍቀረኒ። ኧረ በልዎ። ንምንታይ ይጭነቕ ክኣምን ኣሎኒ በቲ ዘፍቀረኒ። እቲ ዘድልየኒ ኣብ ምዱብ ግዜኡ ኣይስእኖን እየ ካብኡ። እቲ ዘድልየኒ ኣብ ምዱብ ሰዓቱ ክረኽቦ እየ ካብኡ። ንምንታይ እንታይ ይጭነቕ ክኣምን ኣሎኒ በቲ ዘፍቀረኒ። ኧረ በልዎ። ንምንታይ ይጭነቕ ክኣምን ኣሎኒ በቲ ዘፍቀረኒ። እሙን ኢኻ እግዚኣብሔር። በዚ ሰዓት እዚ ብማእከል ህዝብኻ ትሓልፍ ስለ ዘለኻ ኣመስግነካ ኣለኹ። ጸልመቶ እናብራህካ፣ ተስፋ ዝቖረጸ ተስፋ እናመላእካ፣ ከምቲ ኣብርሃም ተስፋ ኣብ ዘይብሉስ ብተስፋ ኣመነ ከም ዝተጻሕፈ፣ ብተስፋ ክኣምን ኣብቲ ተስፋ ዘይነበሮ ብተስፋ ዝኣመነ፣ ሎም መዓልቲ ህዝብኻ ኣብቲ ተስፋ ዘይብሉ ካብ ቃልካን ስልጣን ቃልካን ተላዕለ ብተስፋ ስለ ዝኣመነ እመስግነካ ኣለኹ። ሎሚ ዝደነነት ነብሲ ምቕናዕ ክኸውን እልምን ኣለኹ ኣብ ቅድሜኻ። ንስኻ ግዲ ይኹንካ በዚ ጉባኤ እዚ ክትሓልፍ። ቃልካ መጺኡ ኣሎ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ ኢልካ ኣለኻ እሞ፣ ብኢየሱስ ክርስቶስ ህያው ስም ሎም መዓልቲ ናይ ነገርና መወዳእታ ክኸውን እጽሊ ኣለኹ። ሃሌሉያ። መሰለይን ነገረይን ወዳእካ። ጻድቕ ፈራዲ ኾንካ ኣብ ዙፋንካ ተቐመጥካ ተጻሒፉ ኣሎ እሞ፣ ነገር ህዝብኻ ወድእ፣ ጉዳይ ህዝብኻ ወድእ፣ ፋይል ህዝብኻ ወድእ፣ ነገር ህዝብኻ ወድእ። ቃልካ መጺኡ ኣለዎ እግዚኣብሔር፣ ንስኻ ከም ትሓስበሉ ህዝብኻ ተዛሪብካ ኣለኻ። ብኢየሱስ ክርስቶስ ስም እጽሊ ኣለኹ። ኣታ ብዓዲ ብቁሸት ብኸተማ እናሓለፍካ ጽቡቕ ዝገበርካ የሱስ በዓል ናዝሬት፣ ሕጂ ኸኣ ኣብ ቅድሜኻ እናሃለ እዚ ሰብ እዚ፣ እዚ ህዝቢ እዚ ኣብ ቅድሜኻ እንሆ። እግዚኣብሔር ብዘድልዮም ዘበለ ተረኸበሎም። ትነብዕ ነብሲ ትተኣበድ ሎም መዓልቲ። እትኹብልል ነብሲ እግዚኣብሔር ኣምላኸይ ዕረፍቲ ትርከብ። ዝሓዘነት ነብሲ ትጸናናዕ። ዝሓመመት ትፈወስ ሎም መዓልቲ። እቲ ስኻ ትሓስቦ ኣብዚ ቦታ እዚ ክወርድ፣ ንቓልካ ብዝስዕብ ተኣምራት ከተጽንዖ ጽሊ ኣለኹ። ፈውሲ ይኹነሉ ህዝብኻ፣ ሰላም ይኹነሉ ህዝብኻ፣ ዕረፍቲ ይኹነሉ ህዝብኻ። ከምቲ ንሰሎሞን ዕረፍቲ ውሽጥን ዕረፍቲ ደገን ሃቦ፣ ቤት ኣምላኹን ቤት ንርእሱን ከኣ ሰርሐ ከም ተጻሕፈ፣ ሎም መዓልቲ እግዚኣብሔር ቤትካን ቤቶም ክሰርሑ ዕረፍቲ ውሽጥን ዕረፍቲ ደገን ሃቦም። ብዕረፍቲ ባርኮም። እግዚኣብሔር ንህዝቡ ብሰላም ይባርኾ ተጻሒፉ ኣሎ። ናይ ባሪኡ ሰላም ዝፈቱ ዓቢ ከም ተጻሕፈ፣ ዝህውኽ ዘበለ ኣብ ህይወት ህዝብኻ እተላዕለ ማዕበል ጸጥ ክብል ብስም ኢየሱስ ንእዝዞ ኣለና። እተላዕሉ ንፋሳት ኩሎም መጨነቕቲ ነብሳት ብኢየሱስ ክርስቶስ ስም ስልጣን ጸጥ ክብል ንፋሳት ማዕበላት ንገንሖ ኣሎና። ተሲእና ክንጸሊ ኢና። ተስኡ፣ ተስኡ፣ ኣጆኹም። እስከ ሓንሳብ ግንሕዎ፣ ንፋስ ግንሕዎ፣ ሕማምኩም ግንሕዎ። ስምዑ፣ እዚ ቃል እዚ ክነግረኩም፣ ዘይሰምዕ የለን፣ ኩሉ ይሰምዕ እዩ። ስለምንታይ ድዩ ሕማም ዘፍርሓና? ስለ ዝዛረብ እዩ። ተስፋ ንቆርጽ። ሕማምሲ የፍርሓካ እንድዩ። ስለምንታይ የፍርሓካ? ተዛሪብካ ስለ ዝኾነ። ተዛሪብካ ስለ ዝኾነ እዩ። ስለዚ ንስኻ ኸ እንታይ ትገብር? ትዛረቦ። ክዛረብ እንድሕር ክኢሉ፣ ክሰምዕ ከኣ ይኽእል እዩ። የሱስ ኣብ ቤት ሓማት ጴጥሮስ ኣትዩ ነቲ ዓሶ ገንሖ፣ ገንሖ። ስለዚ ሓወየት፣ ብኡ ብኡ ተንስአት፣ ተንሲኣ ኣገልገለቶም ይብል። ሕማም ይዛረብ፣ ሕማም ከኣ ይሰምዕ እዩ። ዘሩባቤል ናብቲ ዕዮ ከይከይድ ከረን ርእዩ። ከረን ተስፋ ቁሪጽዎ፣ ተዛሪቡ ስለ ዝዛረብ ተስፋ ቁሪጽዎ። እግዚኣብሔር ግን ኣብ መንጎ መጺኡ፣ ኣታ ዓቢ ጎልጎል መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ማዕበል ይዛረብ እዩ፣ ንፋስ ይዛረብ እዩ። ዘይዛረብ እንተዝኸውን እንታይ ኮይኖም ተስፋ ቆርጹ? ስለ ዝዛረቡ ኸኣ ይሰምዑ እዮም። ጎይታ ኸኣ እንታይ ኢልዎም? ኣታ ማዕበል ህዳእ፣ ኣታ ንፋስ ጸጥ በል። ዝዛረበና ተዛሪቡ ዘፍርሓና ዘበለ ግኡዝ ዝበሃል የለን፣ ይሰምዕ እዩ። ሰማይን ምድርን ይኹን በለ ምስ በለ መጺኦም ይሰምዑ እዮም። ኪዱ ሕለፉ ምስ በሎም ከኣ ክኸዱ እዮም ተጠቕሊሎም። ዘይሰምዕ የለን። ሎም መዓልቲ ኣብ ህይወትኩም ዘሎ ኣስሚዑ ዘፍርሓኩም ተዛረብዎ። ጸልዮ ኣጆኹም ሕጂ። ግንሕዎ፣ ይኸይድ እዩ፣ ይለዓል እዩ፣ ይንቀል እዩ። ብሽም ኢየሱስ ክርስቶስ ንጽሊ ኣሎና። ኣብ ሰባት ዘሎ ሕማም፣ ፈውሲ ክኸውን እእዝዝ ኣለኹ። ስሙ ነዚ ሰብኣይ እትርእይዎ ምሉእ ጥዕና ሃበቶ ከም ዝተጻሕፈ፣ ካብ ሓይሊ ስምካ ዝተላዕለ፣ ካብ ሓይሊ ቃልካ እተላዕለ ምሉእ ፈውሲ ክኸውን ኣብ ሰባት እጽሊ ኣለኹ። ናይ ፈውሲ ኢድካ በዚ ቦታ እዚ ትሕለፍ። ኢድ እግዚኣብሔር ንምሕዋይ ምስኡ ነበረት ከም ዝተጻሕፈ፣ ወዲ ኣምላኽ ሎም መዓልቲ ነፍሲ ወከፍ ሰብ ብኣኻ ይተንከ። ሕማም ነፍሲ ወከፍ ሰብ ብኣኻ ይተንከ። ካብ ሕማሙ ሰብ ይሕወ፣ ይጥዐ። ስሙ ነዚ ትርእይዎ ሰብኣይ ምሉእ ጥዕና ሃበቶ ከም ዝተጻሕፈ፣ ምሉእ ጥዕና ይኹነሉ እዚ ህዝቢ እዚ። ምሉእ ጥዕና ይኹነሉ። ብስም መድሓኒኡ ይፈወስ። ብስም እቲ ተበጃዊኡ ይፈወስ። ብስም እቲ መፍቀሪኡ ይፈወስ። ምሉእ ጥዕና ኣብዚ ቤት እዚ ክኸውን እጽሊ ኣለኹ። ዘጨንቕ ሕማም፣ ተስፋ ዘቖረጸ ሕማም፣ ብሓካይም ዝተረጋገጸ ይኹን ዝኾነ ሕማም፣ ከምቲ ዘፈር ክዳኑ እንተተንኪየ ክሓዊ እየ ከም ዝበለት፣ ሎም መዓልቲ ካብ እምነት እተላዕለ ምሕዋይ ስለ ዝኾነሎም እመስግነካ ኣለኹ። ሎም መዓልቲ ዘፈር ክዳንካ ካብ ምትንካይ ምሕዋይ ስለ ዝኾነልና ነመስግነካ ኣሎና። ሃሌሉያ። ስምዑ፣ ከይተፈለጦም ኣኽራን ኣግዓዝካዮም ተጻሒፉ ኣሎ። ኣብ ህይወትኩም ዘሎ ከረን ኣግዕዝዎ ሎም መዓልቲ። ገስጽዎ። ጎልጎል ኩን በልዎ። ህይወት ዝኸልከለ ኣብ መንገድኹም፣ ኣብቲ እግዚኣብሔር ዝረኣየልኩም ከይትኣትዉ ዝገብር ዘበለ ሎም መዓልቲ ግንሕዎ። ከይተፈለጦም ኣኽራን ኣግዓዝካዮም እዩ ተጻሒፉ ዘሎ። ኣብ ህይወት ዘሎ ኣኽራናት፣ ኣብ ህይወት ዘሎ ከረናት፣ ኣብ ህይወት ዘሎ ግድላት ሎም መዓልቲ ልቐቕ በልዎ። ኩርኳሕ ዝኾነ መንገዲ ዝዓገተ ዘበለ፣ መገድኹም ዝዓገተኩም ዘበለ ኩሉ ኣኽራን ገዓዝ፣ ገዓዝ በልዎ፣ ገዓዝ፣ ገዓዝ ብስም ኢየሱስ በልዎ፣ ገዓዝ በልዎ። ኣጆኹም፣ ኣጆኹም። ናይ ናብራ ከረን ክኸውን ይኽእል እዩ። ናይ መከራ ናብራ ክኸውን ይኽእል እዩ። ናይ ሓዳር ከረን ክኸውን ይኽእል እዩ። ዝተፈላለየ ኣኽራናት ክኸውን ይኽእል እዩ። ሎም መዓልቲ ግና ብስሙ ክግዕዝ እዩ። ከይተፈለጦም ኣኽራን ኣግዓዝካዮም እዩ። ኣኽራናትኩም ክግዕዙ ይኽእሉ እዮም። ኣግዕዝዎም። ኣቲ ዓቢ ከረን መን ኢኻ? ኣብ ቅድመይ ጎልጎል ክትከውን ኢኻ በልዎ። ጎልጎል ክትከውን ኢኻ። ክሓልፍ እየ በልዎ። ኣጆኹም። ክሓልፍ እየ፣ ክሰግር እየ፣ ናብቲ እግዚኣብሔር ዝረኣየለይ ክወርስ እየ በሉ። ብምኽንያትኩም ዝተዓጽወ ዘበለ ሎም መዓልቲ እልልታ በልሉ፣ ዕልል በልሉ፣ ኣመስግኑ ኣብ ቅድሚ እግዚኣብሔር። ኣፍርስዎ፣ ኣፍርስዎ። ሃሌሉያ፣ ሃሌሉያ፣ ሃሌሉያ። ያሪኮ ስቕ ኢሉ ከምኡ ዝተዓጸወ መንገዲ ኣይኮነን ነይሩ። ብምኽንያት ደቂ እስራኤል ተዓሽጋን ተዓጽያን ነበረት እዩ ድብል። ብምኽንያት ንምንታይ? ኣብ ርስቶም፣ ኣብቲ እግዚኣብሔር ዝረኣየሎም ከይሓልፉ ብምኽንያቶም እዩ ተዓጽዩ። ኮነ ኢልካ እዩ ተዓጽዩ። ሎሚ እግዚኣብሔር ዝረኣየልኩም ከይትኣትዉ ዝዓጸወ ዘበለ ክኽፈት ጥራሕ እዩ ዘለዎ። ክኽፈት ጥራሕ እዩ ዘለዎ። ኣብቲ እግዚኣብሔር ዝረኣየልኩም ምእታው ክኾነልኩም እዩ። ይግዓዝ በልዎ፣ ግዓዝ በልዎ፣ እልልታ በሉ፣ ኣጣቕዑ፣ ኣውክዑ ኣብ ቅድሚ እግዚኣብሔር ግዓዝ በልዎ። ክግዕዝ ጥራሕ እዩ ዘለዎ። ርስተይ ክወርስ እየ በሉ፣ ኣጆኹም። ርስተይ ክወርሶ እየ። እግዚኣብሔር ዝረኣየለይ ክኣትዎ እየ። ኣብዚ ኸረን እዚ ክነብር ትገብረኒ፣ ኣነ ግና ክኸይድ እየ በሉ፣ ኣጆኹም። ክሓልፍ እየ፣ ናብ ርስተይ ክወርስ እየ፣ ናብቲ ዝረኣየኒ ክወርስ እየ፣ ተሲኤ ክዋጋእ እየ፣ ተሲኤ ክወርስ እየ፣ ተሲኤ ክሳብ ጸላእተይ ክረግጽ እየ፣ ተሲኤ በረኽተይ ክወርስ እየ በሉ። ተዛረቡ፣ ኣጆኹም፣ ተዛረቡ፣ እናተዛረብኩም ተዛረቡ። ናትኩም ጸሎት ንዓኹም ኣዝዩ ኣገዳሲ እዩ። ተዛረቡ፣ ኣጆኹም ተዛረቡ። ክሰግር እየ፣ ክሰግር እየ። ተኸልኪሉ ዝኽልከል የለን። ኣምላኸይ ኣብኡ ኢልኒ እዩ። ኣብቲ እግዚኣብሔር ዝበለለይ ኣብኡ ነብሰይ ክሪኣ እየ በሉ። መን ኢኻ እታ ኸረን? ኣልግስ ጥራሕ በልዎ። ብዕልልታኹም ኣልግስዎ፣ ብጣቕዒትኩም ኣልግስዎ፣ ብኳዕኳዕታኹም ኣልዕልዎ፣ ኣልግስዎ ብሽም ኢየሱስ። ኣኽራን ከይተፈለጦም ኣግዓዝካዮም እዩ። ከይተፈለጦም ክግዕዙ እዮም። ከይተፈለጦም ክግዕዙ እዮም። ካብ ሓይሊ ምስጋናኹም ክግዕዙ እዮም። ኣሕዋተይ፣ ዘዳግም ቀዳማይ ምዕራፍ ከተንብቡ ከለኹም ከምዚ ተጻሒፉ ኣሎ ብተደጋጋሚ፣ ኣብ መንጽር፣ ኣብ ማዕዶ፣ ኣብ መንጎ፣ ኣብ ርሑቕ ተጻሒፉ ኣሎ። ልክዕ እስራኤል ንበረኸቱ ኣብ መንጽር ዘይኣተወ፣ ንበረኸቱ ኣብ መንጎ ዘይወረሰ፣ ኣብ መንጎ መንጎ፣ ኣብ ስግር፣ ኣብ ማዕዶ ዝብል ክትረኽቡ ኢኹም። እግዚኣብሔር ንበረኸትኩም ማዕዶ ክትኮኑ ኣይደልየኩምን እዩ። ንበረኸትኩም ኣብ ስግር ክትኮኑ ኣይደልየኩምን እዩ። እግዚኣብሔር ኣብ መንጎ ክትኮኑ ኣይደልየኩምን እዩ። ምእንቲ እዚ እንታይ ኢልዎም? ኣብዚ ኸረን እዚ ምቕማጥ ይኣኽለኩም። ይኣኽለኩም። ኪዱ፣ ኣብ መንጎ ኢኹም ዘለኹም ንበረኸትኩም፣ ኣብ ስግር ኢኹም ዘለኹም ንበረኸትኩም፣ ንበረኸትኩም ማዕዶ ኣይትኹኑ፣ ኺዱ ኢልዎም። ሃሌሉያ። ሎም መዓልቲ ብምኽንያትኩም ያሪኮ እንድሕር ተዓጽዩ ክሰግርዎ ጥራሕ እዩ ዘለኩም። ምስጋር እዩ ሎም መዓልቲ። ምስጋር በሉ ኣጆኹም፣ ምስጋር፣ ምስጋር። ናብ ማዕዶ ንሳገር ኢልዎም የሱስ። ምስጋር እዩ ሎም መዓልቲ። ናብቲ ንሱ ዝሪኦ ምስጋር እዩ ሎም መዓልቲ። ናብቲ ንሱ ዝጥምተልኩም ምስጋር እዩ ሎም መዓልቲ። ሃሌሉያ፣ ሃሌሉያ። ናብ ማዕዶ ንሳገር በሎም። ኣሕዋተይ፣ ኣብዚ ስራሕ ምስ ወዳእኻ፣ ኣብዚ እንድሕር ደኣ ትውዕል ኮንካ ኣብቲ ዝተወደአ ስራሕ ክትበኣስ ኢኻ። ኣብ ዝተወደአ ስለ ንነብር ንበኣስ፣ ኣብ ዝተወደአ ስለ ንነብር ንህከ፣ ኣብ ዝተወደአ ዕዮ ስለ ንነብር ስራሕ ንስእን። ጎይታ ግን ስራሕ ምስ ተወደአ ናብ ማዕዶ ንሳገር እዩ ድብል። ኣታ ናብ ማዕዶ ንሳገር በል ሎም መዓልቲ። ናብ ማዕዶ ንሳገር። ምስጋር እዩ። ክርስትና ስቕ ኢልካ እናተሳገርካ ትኸዶ እዩ። ኣብ ዝተወደአ ምንባር ኣይኮነን። ኣብ ተፈጸመ ስራሕ ምንባር ኣይኮነን። ናብ ማዕዶ ንሳገር። ኩለን እተን ናብ ማዕዶ ንሳገር ዝበለን ዕዮ ሰሪሑ ኣብዚ ምስ ወደአ ናብቲ ዘይተሰርሐ ንማዕዶ ንኺድ። ኣብዚ ቦታ እዚ ምቕማጥ ይኣኽለኩም ኢልዎ። ነዚ ኸረን እዚ ምዛር ይኣኽለኩም ኢልዎ። ሓደ ሓደ ግዜ ልማድ፣ ልማድ፣ ልማድ ናይ ምዛር፣ ከምዚ ኣብ ሆሴዕ ተጻሒፉ ዘሎ፣ ምናሴ እንታይ ኢልዎ? ሆሴዕ፣ እዚ ኤፍሬም መኸዳ ዝለመደ ታርሒ እዩ ኢልዎ። መኸዳ ዝለመደ ታርሒ እንታይ ማለት እዩ? ሓንሳእ ከምዚ እኽሊ ትረግጽ እሞ መኸዳ ከምዚ ኢላ ምስ ለመደት፣ ዋ፣ ከምኡ ኸውን፣ እቲ ካይዳስ ከምኡ እዩ ኢልካስ፣ ዋ፣ መኸዳ ዘየሎ ከሎስ ከምኡ ክትብል ማለት እኳ እዩ። መኸዳ ዝለመደት። ደሓር እግዚኣብሔር እንታይ ኢሉ? በቲ ጽቡቕ ክሳዳ ክሓልፍ እየ እሞ ክጸምዳ እየ። ምሕራስ ከም ዘሎ ኸኣ ክትፈልጥ። ካልእ መኸዳ ካልእ እዩ፣ ሓቀይ? ምሕራስ ከ ካልእ እዩ። ዋ፣ ኣብ ሓደ ንንበር፣ ኣብ ሓድሽ ምግላጽ ንእቶ፣ ኣብ ሓድሽ ራእይ ንእቶ፣ ንሳገር። እግዚኣብሔር ዝሓስቦ ዘሎ ንዓኹም ዓቢ ነገር እዩ። ዝውረስ ኣለኩም። እግዚኣብሔር ዝረኣየልኩም መሊኡ። እግዚኣብሔር ዝሓስበልኩም መሊኡ። እቲ እግዚኣብሔር ዝሓስቦ ኸኣ እዩ ዝውሕጠኩም። እቲ እግዚኣብሔር ዝርእዮ እዩ ዝወርሰኩም። እቲ እግዚኣብሔር ዝርእዮ እዩ ዝኾነልኩም ከኣ። ሃሌሉያ። ኤፍሬም መኸዳ ዝለመደ ኣርሒ። ሕጂ ግና ከምኡ ክኸውን እዩ፣ ኮለል ኣይክብልን እዩ፣ ብሓደ ነገር ክሓርስ እዩ፣ ንቕድሚት ገጹ ክኸይድ እዩ። ሃሌሉያ። ንቕድሚት ገጹ ክኸይድ። ክንጽሊ ኢና፣ ክንጽሊ ኢና፣ ክንጽሊ ኢና፣ ሓደ ነገር ክንጽሊ ኢና። ብዘይተገለጽክዎ ምግላጽ ቅድሚ ሕጂ ግለጸኒ ኢልኩም ጸልዩ። ቅድሚ ሕጂ ብዘይተፈለጥክዎ ነገር ለውጠኒ በልዎ ንኣምላኽ። ሃሌሉያ። ኣብ ሓደ ነገር ኮለል ክብል ኣይትርኣየኒ ድሕሪ ሕጂ። ኣብ ሓድሽ ነገር ክኣቱ ደሊ ኣለኹ በሉ። ተጸልዩ፣ ጸልዩ፣ ንነፍሲ ወከፍኩም፣ ነንዓኹም ጸልዩ። ኣብ ሓድሽ ነገር ክኣቱ፣ ኣብ ሓድሽ ነገር ክትሪኣ ነብሰይ። ኮለል ምባል ይኣክል። ምዛር ነዚ ኸረን እዚ ይኣክል። ከም መኸዳ ዝለመደ ኣርሒ ኮለል ምባል ይኣክል። ናብ ሓድሽ ዕዮ፣ ናብ ሓድሽ ነገር ክኣቱ ደግፈኒ በልዎ። ሃሌሉያ። መንፈስ እግዚኣብሔር ክወርደካ፣ ክትልወጥ፣ ካልእ ሰብ ክትከውን ኢኻ ተጻሒፉ ኣሎ። ሎመዓልቲ ምስ መንፈስ ቅዱስ ምጉናፍ ይኹን። ምስ መንፈስካ ምጉናፍ ይኹን። ምስቲ ዝልውጠና መንፈስካ ምጉናፍ ይኹን። ምስቲ ዝቕይረና መንፈስካ ምጉናፍ ይኹን። ህዝብኻ ምሳኻ ምጉናፍ ይኹነሉ። ያዕቆብ ምስ እግዚኣብሔር ምስ ተጓነፈ ከም ዝተለወጠ፣ ሎመዓልቲ እግዚኣብሔር ህዝብኻ ምሳኻ ምጉናፍ ይኹነሉ። ክልወጥ፣ ክልወጥ ምእንቲ፣ ሓድሽ ነገር ኣብ ህይወትና ምእንቲ ክመጽእ፣ ዝተለመድናዮ ጥራሕ ክንነብሮ ዘይኮነስ፣ ዘይተለማመድናዮ ነገር ክንኣቱ እግዚኣብሔር፣ ናብ ሓድሽ ምግላጻት፣ ናብ ሓድሽ ራእያት፣ ናብ ሓድሽ ትንቢታት፣ ናብ ሓድሽ መዛሙር፣ ናብ ሓድሽ ክብሪ፣ ናብ ሓድሽ ኣኽራን፣ ናብ ሓድሽ እምነት፣ ናብ ሓድሽ ጸጋ፣ ናብ ሓድሽ ሓይሊ፣ ናብ ሓድሽ እኽሊ፣ ናብ ሓድሽ ወይኒ፣ ናብ ሓድሽ ዘይቲ ይእቶ ህዝብኻ። ጸሊ፣ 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 ኣብ ቅድሚ እግዚኣብሔር ኢና። ጸሊ፣ ጸሊ፣ ጸሊ ሎመዓልቲ። እግዚኣብሔር ጸልዩ ይብለኩም ኣሎ። ሎመዓልቲ ጸልዩ ኣብ ቅድሚ እግዚኣብሔር። ሓድሽ ነገር መጽእ ኣሎ ኣብዚ ቤት እዚ። ሓድሽ ነገር ኣብዚ ቦታ እዚ ኣሎ። ሓድሽ ነገር ኣብዚ ቦታ እዚ ኣሎ። እንሆ ሓድሽ ነገር እገብር ኣለኹ ይብል ኣሎ እግዚኣብሔር። እንሆ ሓድሽ ነገር እገብር ኣለኹ ይብል እግዚኣብሔር። ትማሊ ባሕሪ ክነቅጽ ኢኹም ርኢኹም። ሎመዓልቲ ግን ኣብቲ ንቑጽ ወሓዚ ነገር ክገብር እዩ እግዚኣብሔር። ሓድሽ ነገር፣ ሓድሽ ነገር፣ ሓድሽ ነገር፣ ሓድሽ ነገር ኣብዚ ቦታ እዚ ይብቆል። ሓድሽ ነገር ኣብዛ ማሕበር እዚኣ ይብቆል። ሓድሽ ነገር ኣብዚ ማሕበር እዚ ይብቆል። ሓድሽ ነገር ኣብ ማሕበር ነፍሲ ወከፍ ይብቆል። ኣብ ኩሎም እግዚኣብሔር ሓድሽ ነገር ይኹን። ሓድሽ ጸጋ ይምጻእ ኣብ ነፍሲ ወከፎም። ብሓድሽ ሓይሊ ኣብ ነፍሲ ወከፎም ንዓ። ብሓድሽ ምግላጻት ኣብ ነፍሲ ወከፎም ንዓ። ሓይሊ፣ ሓይሊ፣ ሓይሊ ዝሐድስ ሓድሽ ሓይሊ። ኣታ ያዕቆብ፣ ሓድሽ ዘስናኑ መኸዳ ክገብረካ እየ ኢሉ። ነኽራን ክሳዕ ዝደቁ ንኸረቢት ከኣ ቡቕቡቕ ክሳዕ ዝኾኑ ከተኺዶም ኢኻ ኢሉ። ሓድሽ ዘስናኑ ሰረገላ፣ በቃ ሓድሽ፣ ሓድሽ፣ ሓድሽ መኸዳ፣ ሓድሽ ዝኾነ ኣብዚ ቤት እዚ ይፍሰስ። ኣብ ልዕሊ ባሮትካ ይፍሰስ። ኣብ ልዕሊ ኣገልገልትኻ ይፍሰስ። ኣብ ልዕሊ ኣወዳትካ፣ ኣዋልድካ፣ ኣብ ልዕሊ ኣቦታት፣ ኣዴታት፣ ሓድሽ፣ ሓድሽ፣ ዘይተለማመድዎ ሓድሽ፣ ሓድሽ እኽሊ፣ ሓድሽ ወይኒ፣ ሓድሽ ዘይቲ ኣብ ልዕሊ እዛ ቤት እዚኣ ይፍሰስ። ፍሉይ ምንቕቓሕ ይምጻእ ኣብዛ ቤት እዚኣ። ጸልዩ፣ ጸልዩ፣ ኣእዳውኩም ኣልዒልኩም። እግዚኣብሔር ይዛረብ እዩ ዘሎ። ኣብጽዎ ሎም መዓልቲ ሓድሽ፣ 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 ሓድሽ በሉ ኣጆኹም። ሓድሽ እኽሊ በሉ፣ ሓድሽ ወይኒ፣ ሓድሽ ዘይቲ፣ ብሓድሽ ስም፣ ብሓድሽ ክብሪ፣ ብሓድሽ ጸጋ፣ ብሓድሽ እምነት ጸውዑ። ድላይኩም ኩሉ በልዎ። ነዛ ማሕበር እዚኣ ክባርኻ፣ ከውጽኣኩም እግዚኣብሔር፣ ሓፍ ኣቢሉ ከውጽኣኩም፣ ንኸባቢኹም ዘሎ ከተድሕንዎ፣ ንህዝብኹም ክትብጀውዎ፣ ንኹሉ ህዝቢ ኣብዚ ከባቢ ዘሎ ምድሓን ክትኮኑ ምእንቲ እግዚኣብሔር ኣብዚ ቤት እዚ ሓድሽ ሓዊ ይእጎድ። ሓድሽ ሓዊ ይእጎድ። ሓድሽ ምንቕቓሕ ይምጻእ ኣብዚ ቤት እዚ። ሓድሽ ምንቕቓሕ። ነዚ ከተማ ዝኸውን ሓድሽ ምንቕቓሕ። ጸልዩ። ሓድሽ ምንቕቓሕ ነዚ ከተማ እዚ ዝኸውን። ነዚ ከተማ እዚ ገልቢጡ ዘምጽእ። ነዚ ከተማ እዚ ብፋጻጽ ዝጽውዕ። ነዚ ከተማ እዚ ኣብ ዝተፈላለየ ነገር ዘለዉ ህዝብና፣ ደቂ ህዝብና ዝጽውዕ፣ ናብ ምድሓን ዝጽውዕ ሓዊ ይተኣጎድ ኣብዛ ቤት እዚኣ። ሎም መዓልቲ ሓዊ እብል ኣለኹ። ሓዊ፣ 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 ሓዊ ይተኣጎድ። ናይ መንፈስ ቅዱስ ሓዊ፣ ናይ መንፈስ ቅዱስ ሓዊ። እሳት፣ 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 እሳት ሎም መዓልቲ። ሓድሽ ሓዊ፣ ሓድሽ ዘይቲ፣ ሓድሽ ቅብኣት እግዚኣብሔር ኣብ ልዕሊ ነፍሲ ወከፍ ይፍሰስ። መዘምራንካ ይቀብኡ ሎም መዓልቲ እግዚኣብሔር። ሓድሽ ዘይቲ ይርከቦም፣ ሓድሽ ሓይሊ ይርከቦም፣ ሓድሽ ክብሪ። ክፍልታት ኣገልግሎት ኩሉ ሎም መዓልቲ እግዚኣብሔር ሓድሽ ሓይሊ ይኹነሎም፣ ሓድሽ ጸጋ ይኹን እግዚኣብሔር። ሃሌሉያ፣ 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 ሃሌሉያ። ራባስያ ኮሞኖሶ ዲያቮ ባባሳ ዲናማ። እስኪ ጸልዩ ቅድሚ እግዚኣብሔር ኣጆኹም። ሓድሽ ነገር በሉ፣ ሓድሽ ነገር በሉ። ስምዑ። ሃሌሉያ። ሃሌሉያ። ብዘለኩም እንድሕር ዓጊብኩም ሓድሽ ነገር ኣይትረኽቡን ኢኹም። ዝጸመአ እዩ ዝሰቲ፣ ዝኳሕኮሐ እዩ ዝኽፈተሉ፣ ዝደለየ እዩ ዝረክብ። ሎም መዓልቲ ድለዩ። ናይ እግዚኣብሔር ሓይሊ ኣብዚ ቦታ ዘሎ፣ ናይ እግዚኣብሔር መንፈስ። ጽሙ፣ ናፍቑ፣ ድለዩ። ሓድሽ ነገር። ብዘለኩም እንድሕር ዓጊብኩም ዝመጽእ ነገር የለን ናባኹም። ተጸሚእኹም ግና ክመጽእ እዩ ናባኹም። ጎይታ ተመስገን። ሓድሽ ነገር፣ ሓድሽ ነገር ክገብር እየ፣ ቅድሚ ሕጂ ዘይረኣኹሞ ኢሉ እግዚኣብሔር። ደቂ እስራኤል ዝፈልጡ ባሕሪ ክነቅጽ ከሎ እዮም ርእዮም። እዚ ኸኣ ዝረኣይዎ እዩ። ኣምላኽ ግን እንታይ ኢልዎም? ዓይንኻ ዘይረኣዮ ካልእ ሓድሽ ክገብር እየ። ትማሊ ርሑስ ክነቅጽ ኢኻ ርኢኻ፣ ሕጂ ኸኣ ኣብ ምድረ በዳ ዓይኒ ማይ ከንትዕ እየ። ኣምላኽ ይከኣሎ እዩ። ነቲ ማይ የንቅጾ፣ ነቲ ደረቕ ከኣ ማይ ክውሕዝ ይገብሮ። ሓድሽ ነገር፣ ሓድሽ ነገር ኣብ ህይወትኩም ሓድሽ ነገር ይብቆል። ኣብ ህይወትኩም ካብ እግዚኣብሔር ዝኾነ ሓድሽ ነገር ይጀምር። ኣብ ህይወትኩም ካብ እግዚኣብሔር ዝኾነ ሓድሽ ልምምድ ይምጻእ። ሓድሽ ራእያት፣ ሓድሽ በረኸት፣ ሓድሽ ስም፣ ሓድሽ ክብሪ፣ ሓድሽ ጸጋ፣ ሓድሽ ውህበት ኣብ ህይወትኩም ይምጻእ። ጎይታ ነመስግነካ ኣሎና። ንስምካ ልዕል ኣብሎ ኣለኹ። ተባረኽ። ትኽእል ኢኻ ንስኻ። ንነገርኩም ይኽእለሉ እዩ እግዚኣብሔር። ኣብ እግዚኣብሔር ህድኡ፣ እሱ ይሓስበልኩም እዩ። ሃሌሉያ። እግዚኣብሔር፣ ህዝብኻ ስለ ዘጸናናዕካ ኣመስግነካ ኣለኹ። ነፍሲ ወከፍ ብኣኻስ ይተንከፍ፣ ይረኸብ እዚ መዓልቲ እዚ እግዚኣብሔር። ሃሌሉያ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ንእግዚኣብሔር እንታይ ይሳኖ? ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ንእግዚኣብሔር እንታይ ይሳኖ? ናይ መወዳእታ ይኽእል እዩ፣ ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ንእግዚኣብሔር እንታይ ይሳኖ? ሓደሽቲ ዘለዉ።